ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና ይጽሕፍ ኣሎ ቀለም። ታሪኻዊ ጽሑፋት ዛንታታት ናይ ቀደም። ከውሰር፣ ሙዚቃ የለን ድምፂ። ምስልን ተወቕሩ ኣስርያ። ተሳኒዱ ተሃንጹ ቅርጻዊ ምስጢራት ኣንፈት ሂቦም መርሑ ንባእታዊ ንቕሓት። ኦኬ፣ ይስማዕ ኣለኹ? ያ፣ ትስማዕ ኣላ። ኦኬ። ክንጅምር ኢና እምበኣርከስ። ዶክተር ሰላሕ ኣቲኻ ኣለኻ? ኦኬ፣ ክንጽበይ ኢና ማለት እዩ። ዶክተር ሰላሕ እምበኣርከስ ንጀምር። ሰላም ንኩልኻትኩም ኣብ ዘዘለኹሞ ቦታ ምዉቕ ዝኾነ ክቡር ልባዊ ሰላም የብጻሕኩም። ኣብ ዘዘለኹሞ ኤርትራውያን ኣብ ዓለም ሙሉእ፣ ኣነ ሽመይ ከውሰር ዓብድራሕማን ካብ ኣሪዞና ኮይነ፣ እዚ ናይ ስኒት ሚድያ እዩ። ካብ ኤሪትሪያን ስኒት ሙቭመንት ዝመጽእ ብሮድካስት ማለት እዩ። ክቡራት ኣሕዋትን ኣሓትን፣ ኣብዚ ዘለናዮ ሆሊደይስ ንኩልኻትኩም ኣብ ሆሊደይ ተለኹም፣ ኣብ ግዜ ዕረፍቲ እቶም ክርስትማስ ተኽብሩ፣ ሜሪ ክርስማስ ክንብለኩም፣ ሓድሽ ዓመት ድማ ርሑስ ሓድሽ ዓመት ይምፅኣልና ክብል ይፈቱ ን2022። እምበኣርከስ እዚ ስኒት ሚድያ ከምቲ ትፈልጥዎ ኩሉ ግዜ ቁሩብ ጥፍእ ኢልናኩም ቀኒና፣ ኣይተሓዙልና፣ ዝተፈላለየ ኩነታት ነይሩ፣ ግን ተመሊስና ኣለና። ኣብ ዝመፅእ ዘላ ዓመት ድማ ኣፀቢቕና ዝሓሸን ዝበለፀን ፕሮግራማት ከምኡ እውን ዘተ ከምኡ እውን ኢንተርቪውስ ከነምፅኣልኩም ተስፋ ንገብር ማለት እዩ። እዚ ናይ ሎም መዓልቲ መቸስ ተኣኪብናሉ ዘለና፣ ከምቲ ዝረእኹሞ ኣብቲ ፍላየር እቲ ዝብል ኣርእስቲ ናይ ሎም መዓልቲ፣ ما وراء السياسة كما هي العادة 2023, Beyond Politics as Usual ወይ ድማ ብትግርኛ ከም ዝረእኹሞ፣ 2022 ዓመት ኪኖ ፖለቲካ ከም ሻሙ። እንታይ ማለት እያ እዚኣ ኣርእስቲ? ከመይ እያ ትትርጎም? ከመይ እያ ክትከውን ዝግባኣ? ወብዓይኒ ኤርትራዊ ድማ ከመይ ጌርና ክንሪኣ ኣለና እያ እታ ናይ ሎም መዓልቲ ዘተ ክንገብራ ተሓሲቡ ዘሎ። እምበኣርከስ ክቡራት ኣብ መሪሕነት ዘለዉ ዓበይቲ ክቡራት ስፒከርስ ሎም መዓልቲ ኣጋይሽ ሒዘ መፅእ ኣለኹ። ብዶክተር ኢብራሂም ስራጅ ክንጅምር ካብ ዓዲ እንግሊዝ፣ ከምኡ እውን ክቡር ሓውና ኡስታዝ ናስር ዑመር ዓሊ ካብ ቴክሳስ USA፣ ከምኡ እውን ኣቦ ወንበር ናይ ስኒት ኤሪትሪያን ስኒት ሙቭመንት ዶክተር ሰላሕ ኑር ካብ ቴክሳስ። ቁሩብ ድንጉይ ክብል እዩ፣ ደሓን ክንጽበየና ማለት እዩ። ከምኡ እውን ብድምፂ ክሕወሰና ተዳልዩ ዘሎ ክቡር ሓውና ዓብደላ ወዲ ሓሊ ካብ ካሊፎርኒያ ማለት እዩ። ሕጂ እቲአን ሕቶ ክሓተኩም እየ ማለት እዩ። እተን ሒዘየን መፅየ ዘለኹ ብዛዕባአን ነዛ ኣርእስቲ ኣፀቢቕና ኣግፍሕ ኣቢልና ከነብርሃ ስለ ንደሊ እዩ እቲ ቀንዲ ዕላማና ማለት እዩ። እምበኣርከስ ከም ዝረኣኹሞ እዘን ክልተ ዓመት ኣብ ቀርኒ ኣፍሪቃ ብዙሕ ርኢና፣ ብዙሕ ተዓዚብና፣ ብዙሕ ነገራት ተኻይዱ፣ ውግእ እዩ መፅዩ። ደድሕሪኡ ድማ እቲ ኣብ ሳውዝ ኣፍሪካ ዝተረኸበ ድማ ኣና ቁሩብ ተንኪፉና ማለት እዩ ንኤርትራውያን። ንምንታይ? ነቲ ኤርትራዊ ናብ ክልተ ሰለስተ መቃቂልዎ። እቲ ዝተረኸበ ውግእን እቲ ሳዕቤናት ናቱን እቲ ናቱ ዘምፅኦ ናብቲ ውግእ ዘምፃና ነገራት ድማ ብዙሕ ነገራት ድማ ተበሪሁልና ማለት እዩ። ዘይንፈልጦ ነገራት ነበረ፣ ተፈሊጥናዮ። ንስሕቶ ነበረ ነገራት ድማ ከም ፍልጠት ንዓና መለበሚ ኮይኑና ማለት እዩ። ሕጂ ነዚ ኩሉ ነገራት ሎም መዓልቲ እምበኣርከስ ከምቲ ኣሜሪካውያን ዝብልዎ ዲፊካልት ኮንቨርሴሽን ክህልወና እዩ፣ ክህልወና ድማ ይግባእ። እንታይ ማለት እዩ? ኣግህድ ኣቢልካ፣ ሓሶት ዘይብሉ፣ ሽፍንፍን ዘይብሉ፣ ግልፂ ኮንካ ምዝራብ ኣድላይ ኮይኑ ይስማዓና። ምንታይ? ብዙሕ ተማሂርና ስለ ዝኾና ኣብ ዝሓለፈ ነቲ ነገራት በቲ ሽሙ ክንህቦ፣ ብሽሙ እንዳፀዋዕና ነቲ ዝተኻየደ ጌጋታት ድማ ምእንቲ ከይድገም እንታይ ክንገብር ይግባኣና? እቲ ሓቅነት ዘለዎ ወላ ደኣ እምበር የሕምም ተኮይኑ እቲ ዘረባ ክንዛረቦ ኣለና። ወላ ደኣ እምበር ቁሩብ ኣንካምፍርታብል ወላ ይሰማዓና፣ ክንዛረብ ኣለና፣ ክንዛተ ኣለና። ምእንቲ እቲ ዓዲ፣ ምእንቲ እቲ ሳልቬሽን ናይታ ዓዲ ማለት እዩ። ስለዚ ናይ ሎም መዓልቲ እታ መጀመርታ ክጅምራ ደልየ ዘለኹ ምፍላጥ ነቲ ኣርእስቲ እንታይ ማለት እዩ፣ እንታይ ማለት እዩ ኪኖ ፖለቲካ ከም ሻሙ። እዚኣ ምቅድም ነብርሃ ነቲ ዝሰምዕ ዘሎ ዝርኢ ዘሎ ኣብ ፌስቡክ ይኹን ወላ ኣብ ዩቱብ፣ ንኩልኻትኩም ከምዚ ኣንተወይ ዝበልክዎ ዌልካም፣ እንኳዕ ደሓን መጻኹም ክብለኩም ክፈቱ። ንኩልኹም ኣጋይሸ ኢሎም መዓልቲ ድማ እንኳዕ ደሓን መጻኹም። ናፍታ ሕቶ ክንኣቱ ማለት እዩ። እስከ ብዶክተር እብራሂም ስራጅ ክንጅምር ብኣኻ፣ ድሕሪኡ ናስር፣ ድሕሪኡ ድማ ዓብደላ ዘለኻ። እንታይ ማለት እዩ ኪኖ ፖለቲካ ከም ሻሙ? ኣነ ዝፈልጦ ሻሙ ክትብሉኒ ከለኹም ናይ ዲዝኒ፣ ምሽ ዲዝኒ ዘይኮነስ ናይ ዋተር ወርልድ ኣብ ሳንዲየጎ ሻሙ ዝበሃል፣ ኣነ ብዙሕ ኣይፈልጣን እየ ነረ፣ እዛ ቃል ኣይተሓዙለይ። ሻሙ ዝበሃል ሓደ ዌል ነይሩ፣ ከምዚ ናይ ዶልፊን ዓይነት ዓቢ ዓሳ ሻሙ ንብሎ ነርና። ደሎ ዶ ሞይቱ ዶ ኣይፈለጥኩን፣ ግን ሻሙ ክትብሉኒ ከለኹም ንሱ ዝከረኒ። ዓቢ ነገር እዩ ሻሙ። ከመይ እዩ ብትግርኛ? እስከ ውርበለይ። ዶክተር እብራሂም ብኣኻ ንጅምር። መርሓባ። ማይክሮፎንካ ተዓፅያ ኣላ። ሕራይ፣ የቐኒየለይ ኮስተር፣ የቐኒየልና ኩልኹም ንዓና ክትርእዩ መፂኹም ዘለኹም። ናስሩን ምሳና ኣሎ፣ የቐኒየልና። እንኳዕ ደሓን መጻኻ። ዶክተር ሰላሕ ምሳና ኣሎ፣ ዓብደላ ወዲ ሓል እውን ብድምፂ ምሳና ኩሉ ኢንሻኣላህ። ከውሰር እንታይ እያ ትብል ዘላሲ፣ እዚኣ ከም ሻሙ ሰሚዐ ኣይፈልጥን እየ። ኣነ ዝፈልጣሲ ኣብ ኣሜሪካ ሓደ ዶልፊን እዩ ነይሩ ሻሙ ዝበሃል እሞ፣ እሱስ ሕጂስ ሞይቱ ይመስለኒ እያ ትብል ዘላ። ጽቡቕ፣ እንኳዕ ከምኣ ገይረ፣ እንኳዕ ሞተ እቲ ሻሙ። ንሕና እውን ነዚ ሻሙ ክንቀትሎ ኢና ደሊና ዘለና ሎማዓንቲ። ስለዚ እቲ ሻሙ ናትኪ እንኳዕ ሞተ፣ እዚ ናትና ሻሙ ድማ ሎማዓንቲ እንተኽኢልና ክንቀትሎ ኢና እንሻኣላህ። እምበኣር ሻሙ ካበይ እያ መፅያ ትብል ቃል ክነግር መጀመርያ። ከም ሻሙ ትብል ቃል፣ እስኺ ዶልፊን እንዲ መሲልኪ፣ እቲ ዶልፊን ዓሪፉ ይመስለኒ ኢልክዮ። ንሕና ሎማዓንቲ ነታ ከም ሻሙ ኣብ ፖለቲካ ኤርትራ ትብል ንዓኣ ሓመድ ድበ ክነልብሳ እዩ ሓሳብና ሎማዓንቲ፣ እንተ ደኣ ረቢ ሓጊዙና። ከም ሻሙ ማለት ናይ ኣውራጃ ሓማሴን ላህጃ እያ። ኣብ ኣስመራን ኣብ ከባቢ ኣስመራን ኢኻ ብዙሕ ትሰምዓ። ናይ ሓማሴን ኣውራጃ ላህጃ ኸያ መስለኒ። እቶም ዝያዳ ዝፈልጡ ምናልባት ክሕብሩና ይኽእሉ ኾኑ። ከም ሻሙ ማለት እንታይ ማለት እያ? ከምቲ ቅድሚ ሕጂ ንገብሮ ዝነበርና ኣሰራርሓ ማለት እዩ። ብኻልእ ኣዘራርባ፣ ከምቲ ናይ ቅድሚ ሕጂ ከይሓሰብና፣ ከይመርመርና፣ ከይሓንጸጽና፣ ፕላን ከይገበርና ንገብሮ ዘለና ማለት እዩ ከም ሻሙ። ካልእ እንታይ ማለት እዩ ከም ሻሙ? ትርጉሙ ንዝኾነ ነገር ከም ሻሙ ጌርካ እንተ ደኣ ጌርካዮ እንታይ ማለት እዩ? ከምቲ ዝግብኦ እኮ ኣይገበርናዮን። ከምቲ ክግበር ዝግብኦ፣ ከምቲ ክሕሰብ ዝግብኦ ኣይሓሰብናሉን። እንታይ ደኣ ኣብኡ ከለና ኢና ጌርናዮ ማለት እያ። ብኻልእ ኣዘራርባ፣ ኣጋጣሚ እታ ዝገበርናያ ጽብቕቲ እንተ ደኣ መጽያ ጽቡቕ፣ ጽብቕቲ እንተ ደይ መጽያ ኸዓ ጸገም የለን ከም ሻሙ ኢሎም። ስለዚ እሳ እያ እታ ከም ሻሙ። ስለዚ ንምንታይ እያ ደኣ ከም ሻሙ ተባሂላ እንተ ደኣ ኢልኪ፣ ናይ ብሓቂ ከም ሻሙ ማለት እንታይ ማለት እዩ? ነቲ ትገብሮ ነገራት ኣይትሕተተሉን ኢኻ ማለት እዩ። ትሕተተሉ እንተ ደኣ ኾንካ ከም ሻሙ ጌርካ ኣይትሰርሖን ኢኻ። ሓሲብካ መርሚርካ ኢኻ ትሰርሖ። ስለዚ ዝኾነ ነገር ከም ሻሙ ጌርካ እንተ ደኣ ሰሪሕካዮ እንታይ ማለት እዩ? ያኔ ገይረዮ ኣለኹ፣ ጽቡቕ እንተወፂኡ ጽቡቕ፣ ጽቡቕ እንተዘይወፂኡ ኸዓ ጸገም የለን፣ ከም ሻሙ ኣነ ግን ኣይሕተትን እየ ማለት እዩ። ኣብዚኣ ክሕፀራ፣ ካልኦት ይግለፅዋ። ድሕሪኡ ኣብ ፖለቲካ እንታይ ማለት እዩ ከም ሻሙ ጸኒሕና ክንዛረበላ። የቐኒየለይ። የቐኒየልና ዶክተር እብራሂም ስራጅ። ኡስታዝ ናስር ዑመር ዓሊ፣ ትፈደል። ከመይ እያ ትርዳእካ እታ ሻሙ? ያ፣ ዋው። ያላ፣ ኣሰላሙ ዓለይኩም ወረሕመቱላህ። ዶክተር እብራሂም ገሊፅዋ እዩ ፅቡቕ ገይሩ። I don't think መወሰኽታ ዘድልያ ነይሩ፣ ግን ሪጋይ ካብ ኮነ፣ I think እታ ፖለቲካ ከም ሻሙ ወይ ከዓ እታ ከም ሻሙ ትብል ዘረባ ንሰንስ እንታይ እያ ከተርኢ ትድለ ዘላ? እቲ ክንከዶ ዝፀናሕና ኣካይዳሲ፣ ከምዚ ክብሎ ዝፀንሐ፣ ብዘየገድስ ውፅኢቱ እንታይ ምዃኑ፣ ተዓዊትካ ፅቡቕ፣ ተዘይተዓወተካ እውን ብዙሕ ትኸስሮ ነገር ከም ዘየሎ ዓይነት ዝግበር ኣካይዳ እዩ። ብኻልእ ኣዘራርባ ማዕረ ማዕረ እያ ትበሃል እውን ኣላ። ከምዚ ንግበሮ እሞ ኣይነፀብቆ ዓይነት ኣካይዳ ማለት እዩ። ትሰርሕ፣ ኩሉ እቲ ዘድልዮ ፃዕሪ፣ እቲ ግዜኻ ገለ ትውፊ፣ ግን ውፅኢቱ ግን ከምቲ ዝድለ ኣይምፅን ማለት እዩ። በዚ ናይ ሎሚ ኣዘራርባ ከዓ ውፅኢቱ እንታይ ምዃኑ እንዳረኣኻዮ ግን ከይቀየርካ መንገዲ፣ the same ዓይነት ኣካይዳ ምኻድ፣ ከምዚ ናይ ኣይንስታይን ብዙሕ ግዜ ትግለፅ ማለት እዩ፣ ፅላለ ዝብላ ማለት እዩ። ውፅኢቱ እቲ ኣካይዳኻ ከይቀየርካ ፍልይ ዝበለ ውፅኢት ከተምፅእ ዝግበር ዓይነት ኣካይዳ ማለት እዩ። ኢንሳኒቲ ይብሎ እሱ። ሕጂ ኣብዚ ንሕና ከዓ እንታይ ኢና ንብል ዘለና? ካብዚ ኣካይዳ እዚ ፈቲናዮ፣ ክሳብ ሕጂ ን30 ዓመት ጥራሕ ዘይኮነስ ዳርጋ ን80 ዓመት ክበሃል ይከኣል ኣፍካ መሊእኻ ኣብ ደውታ እቲና ዘሎ ኣካይዳ እዩ። ስለዚ እዚ ዓይነት ኣካይዳ እዚ ነቲ ስታትስ ኮ ሜንቴን ይገብር ኣሎ። ስለዚ ነዚ ስታትስ ኮ እዚ ንምቕያር እንተ ደኣ ኮይኑ ኪኖ እዚ ፈውሰይ ፈውሲ ዓሻ ዝዓይነቱ ኣካይዳ ወፂና ብፍሉይ ኣተሓሕዛ ክንትሕዞ ኣለና ዝብል እዩ I think። ኦኬ፣ ሕጂ ኦኬ፣ ፅቡቅ ገሊፅኩም ኣለኹም። ተፃጋጊምካ ኣቲኻ ኣለኻ ዓብደላ ወዲ ሓሊ። Thank you very much። ተኽኢልካ እንታይ ትርጉም ትህበካ እዛ ኣርእስቲ ናይ ሎመዓልቲ? ሰላም ሰላም ንኩላትኩም። እሲን ገሊፆም ኣለዉ። ከም ሻሙ እንታይ ለውጢ ኣሎ ኣብዚ ቀረባ ግዜ ዝተረኣየ ኣብቲ ከባቢና ማለት እዩ። ከም ቅድም ዲና ክንቅፅል ወይስ ሓድሽ ተርእዮታት ኣሎ? ከምዚ ሕጂ ዝብሎ ዝነበረ ናስር ከምኡ እውን እብራሂም፣ ብዙሕ ለውጥታት እዩ ዘሎ። ብዙሕ ሓድሽ ነገራት፣ ብዙሕ ዘይተፀበናዮ ማለት እዩ። ካብቲ ቅድሚ ሕጂ ንገብሮ ነበርናስ ፍልይ ዝበለ ከም ቅድም ኣይክኸውንን እዩ። ንሕና እውን ክንቅየር ኣለና። ከምቲ ቅድሚ ሕጂ ንገብሮ ነበርና ብኡ ክንቅፅል ኣይንኽእልን ኢና። ምክንያቱ እቲ ከባቢ ብዙሕ ለውጥታት ስለ ዘሎ። ስለዚ ኣነ ብኸምኡ እየ ዝርድኦ። Thank you። Okay, thank you ዓብደላ። ኡስታዝ ዶክተር ሰላሕ ኣለኻ ተኾንካ? ኣብ ስራሕ ኢኻ ዘለኻ ይርድኣና እዩ። ተኽኢልካ ማይክሮፎንካ ክፈተልና ኢኻ ዶክተር ሰላሕ። ኦኬ፣ ቁሩብ እንዳ ተፀገመ ኣትሉ ማለት እዩ። ንምንታይ ሰሉስ እዩ? ንምንታይ ሰሉስ ጌርኩሞ ተኢልኩምና፣ እዚኣ ዊክኤንድ ገሊኦም ገሌና ክንገይሽ ኢና ኣብዚ ዘለና፣ ገሊኡ ድማ ናይ ክሪስማስ ስለ ዝኾነ ሰብ ኣይጥዕሞን እዩ ማለት እዩ። ኦኬ፣ እምበኣርከስ እታ ቀንዲ ነገር እታ ትርጉማ ናይታ ኣርእስቲ ሂብና ኣለና ማለት እዩ። ስለዚ እንተ ደኣ ንሕና ተቀይርናሲ እቲ ነገር እዚ ከም ዘለዎ ክቕፅል እዩ። Politics as usual ክኸውን እዩ ኢኹም ትብሉኒ ዘለኹም። ሓቀይ ዶ? ፅቡቅ ኣለኹ ዶክተር እብራሂም? ሓራይ። ክንቅየር ኣለና። ሓራይ። ከምኡ ተኮይኑ እንታይ እዩ እቲ politics of the day ዝበሃል? ናይ ሎሚ politics of the day ዝበሃል ፍሬዝ ኣሎ። ከመይ ክኸውን ኣለዎ እንተ ደኣኒ ትብሉኒ ዘለኹም፣ ከም ሻሙ ንደልዮ የለናን፣ ክቕፅል ኣይንደልዮን ኢና። ንምንታይ? ለውጢ ሂበካን እዩ። ስቕ ኢልካ እቲ ጌጋስ ትደጋግሞ ኣለኻ ማለት እዩ። ስቕ ኢሉ ንሱ ይጅምር፣ ይውድእ፣ ስቕ ኢልካ መይዝካ ድማ ትጅምሮ ትውድኦ። ከመይ ደኣ ክኸውን ኣለዎ? ከመይ እቲ politics of the day ክኸውን ዝግብኦ? እዚኣ እስከ ቁሩብ ናብ ናስር፣ ብናስር ክጅምር። Politics of the day እንታይ ማለትካ እዩ? Well, politics of the day ማለት ንሎማዓንቲ ዝምጥን ፖለቲካ ማለት እዩ። ንሎማዓንቲ ዝምጥን ፖለቲካ ማለት ከዓ እንተ ደኣ ክሳብ ሎሚ ክትገብሮ ዝፀናሕካ ቃልሲ ነቲ፣ ክሳብ ትማሊ ክትገብሮ ዝፀናሕካ ቃልሲ ነቲ ትደልዮ እንተ ደኣ ሎሚ ዘየምፃልካ ኣሎ ኮይኑ፣ ናይ ግድን ይኸውን ናይ ሎማዓንቲ ሓድሽ ኣካይዳ ክትከይድ ማለት እዩ። ሕጂ እንተ ደኣ ርኢናዮ ማለት እዩ፣ ብሕፅር ዝበለ ኣብ ዝሓለፈ ቃልሲ ክሳብ ናይ መወዳእታ እንተ ደኣ ከይድና፣ ዳርጋ ወላ እውን እቲ ኣብ ኤርትራ ኣሎ ንቃለሶ ኣለና ንብሎ ስርዓት ከይተረፈ ዝተኣመነሉ፣ ናብ ኣርባዓታት ተመሊስና። ኣብዚ ሕጂ እዋንሲ ፖለቲካ ናይ ኤርትራስ ናብ ናይ ኣርባዓታት ተመሊሱ ዝብለሉ ኢሉ ተኣመነሉ ኩነታት ኢና በፂሕና ዘለና። ስለዚ እቲ መቃለስትኻ፣ እቲ ትቃለሶ ዘለኻ እንተ ደኣ ኣትሊስት ነቲ ናትካ ነቲ ሲቹዌሽን ወላ ብከፊል ይኹን ይኣምነሉ ኣሎ ኮይኑ፣ እስኻ ባዕልኻ እውን ሓደ ክትሪኦ ዘለካ ጉዳይ ኣሎ ማለት እዩ። ስለዚ ናበይ እዩ ደምፃና? ንናይ 80 ዓመት ፀገም፣ ን80 ዓመት ኣብ ዕፅዋ ኣብ ደውታ ደው ኣቢልካ ዘሎ ነገር ንሓደ ወዲ 80 ዓመት ብምልጋስ ክፈትሖ እየ፣ ንዕኡ ጥራሕ ነልግሶ፣ ካልእ ብምሉኡ ኣይትጨነቐሉ ኣይተልዕሎ፣ ከም ኣጀንዳ እውን ክለዓል የብሉን ዝብል ኣካይዳ ወላ ሓንቲ ደምፃልና ነገር የሎን። ነታ ሃገር ግደፍ ዶ ክንቅመጣ ክንነብራስ ከም ሃገር ከማን ናብ ኣዝያ ሓደገኛ ኩነታት ኣውዲቕዋ ኣብዚ ሕጂ እዋን ንሪኦ ኣለና። ስለዚ መጀመርያታ ኪኖ ፖለቲካ፣ ኪኖ እቲ ፖለቲካ ከም ሻሙ ንብሎ ዘለና ማለት እዩ። እዚ ዓይነት ኣካይዳ እዚ ናብ ወላ ሓንቲ ኣየብፅሓናን። ስለዚ ከምቲ ብቐዳማይ ሓንቲ ናይ ኣፍሪካን ዩኒየን ወኪል ኣብ ሕቡራት ሃገራት እያ መስለኒ ብዛዕባ እዚ ናይ ኣፍሪካን ሳሚት ምስ ኣሜሪካ ምስ ባይደን ዝገበርዎ መራሕቲ ናይ ኣፍሪካ ትዛረብ ነይራሲ እንታይ ትብል ኣብኡ ሓንቲ ፅብቕቲ ኢንተረስት፣ ፖለቲካ ፀወታ ባስኬትቦል ነይሩ ተዝኸውን ሲ ንኣሜሪካስ ካብዚ ክትከድዎ ዝፀናሕኩም ኣካይዳ ደው ኢልኩም ከም ብሓድሽ ምስ ኣፍሪቃ ዘለኩም ዝምድና ዳግም ክትግምግምዎ ኣለኹም ንክብሎም ሲ ታይም ኣውት ምበልክዎም ነይረ ኢላ። ሕጂ ታይም ኣውት ግበሩ ኢላቶም ነው። ሕጂ ታይም ኣውት ንግበር ኢና ንብል ዘለና ኣብዚ። ታይም ኣውት እሞ ንግበር። ሕጂ እቲ ክንከዶ ዝፀናሕና ኣካይዳ ናብ ወላ ሓንቲ ከብፅሓና ኣይክእልን ጥራሕ ዘይኮነስ ነታ ዓዲ ናብ ምስኣን ደረጃ እውን ኣብፂሕና ኣሎ። ምናልባት ምስኣ ተተሓሓዘት ገርመኩም ኩሉ ግዜ ትርብሸንላ ሓንቲ ሓደ ናይ ዕድመ በዓል ፀጋ ተራሒሞም እዮም ረቢ ርሓመሎም፣ ዘዕለሉና ሓደ ግዜ ማለት እዩ። ኣብ ኣርባዕታት ሲ ልክዕ ከምዚ ሕጂ ዘለናዮ ሽግር፣ በቃ እቲ ዘይምርድዳእ ነታ ሃገር ኣብ ሓደጋ ኣውዲቕዋ እሞ ሕጂ ኣባል ሃገራዊ ባይቶ ናይ ፌደራል መንግስቲ ናይ ኤርትራ እዮም ነይሮም እቶም ሰብኣይ። ሕጂ ኣቦይ ቃዲ ኢሎሞም እቶም ከምዚ ሕጂ ተገዲሶም ግዱሳት ኤርትራውያን ደለይቲ ፍትሒ ኮይኖም ካብ ልቦም ዝቃለሱ ዓይነት እዮም ማለት እዩ። መፂኦም ኣቦይ ሓጂ ምኽሪ ደልና ናባኹም መፂና ገለ ብልዎም ነው። እንታይ ምኽሩ? እዛ ሃገር ትሪእዋ ኣለኹም ትፈርስ ኣላ። እንታይ ተገበርና? እቲ መዋፅኦ ትብልዎ ካብዚስ እንታይ እዩ? እሞ እዚ ምኽሪ ንሕጂ ዝኾን ዲኹም ትደልይዎ? ንዝሓለፈ ዲኹም ትደልይዎ? ወላስ ንመፃኢ? ሕሉፍ ደኣ ሓሊፉ እንድዩ ንሎምን ንዝመፅእን ደኣ ምኸሩና ገለ ብልዎም እሞ ሕጂ ብልዎም እሶም ከዓ ሎንግ ስቶሪ ኣምፂኦም ንህቢ ከመይ ገይሩ መዓር ከም ዝሰርሕ የረድእዎም። ኩሉ እቲ ፕሮሰስ ንህቢ ዝሓልፎ መስርሕ ብምሉኡ የዕልልዎም እሞ ኣብ መወዳእታ እታ መዓር ግን ኣብ መወዳእታ ባዕሉ ይበልዓን እቲ ንህቢ። እንታይ ደኣ ሰብ ዝበሃል ፍጥረት ወሲዱ ኣብቲ ኣባሻውል እንዳ ሜስ ወሲዱ ሜስ ይፀምቕ እሞ እቲ ንህቢ ተሪኢኹሞ ኣብቲ እንዳ ሜስ ከባቢ መፂኡ ኣብ ልዕሊ እቲ ገንእታት ናይቲ ሜስ ክዝንቢ ዶ ሪኢኹሞ ኣለኹም? ገለ ኢሎም። እዋ እንታይ እዩ ዝገብር ዘሎ መስለኩም? የልቅስ ነይሩ፣ የልቅስ እዩ ዘሎ። እዚ ንህቢ እኮ፣ እዚ መዓር እኮ ናትና እዩ ነይሩ። ሰብ ዝበሃል ርጉም ፍጥረት መፂኡ ካብ ሰፈርና ካብቲ ቆፎ ናህና ወሲዱ ኣጥፊእልና ኢሉ እዩ ዘልቅስ ዘሎ። ስለዚ እዛ ኤርትራ ትርእይዋ ዘለኹም ፅባሕ ንግሆ ኮይነልቅስ እሞ ብጋንኡ ፍታሕ ተገበርና ሓይሽ ዝብል ምኽሪ መኺሮሞም። ሕጂ እቲ ዝገርመካ እዛ ስቶሪ እዚኣ ንምንታይ እየ ዘምፅኣ ዘለኹ? ካብ ሽዑኡስ ዝያዳ ኸማን ሕጂ እያ ረለቫንት ንዓይ ዝያዳ ትርጉም ትህበኒ ሕጂ እያ። ኣብቲ ግዜ እቲ ኤርትራ ከምዚ ሕጂ ልኡላዊት ሃገር ኮይናቶ ዘላ ልኡላዊት ሃገር ከይኮነት እንከላ ኣብ ፌደሬሽን እሞ ከዓ ኣብ ትሕቲ ሓያል ሃገር ኢትዮጵያ ተቆሪና እንከላ ናብ ምቑራን ገፃ ክትከይድ ከላ እዩ። ሕጂ ዝያዳ እታ ናይ ንህቢ ንዓይ ሕጂ እያ ርኢና ከይንስእኖ እንድያ፣ እታ ርኢና ከይንስእና ዘና ሕጂ ኢና እታ ኤርትራ ርኢናያ ዘለና ማለት እዩ። ሽዑኡ ከምዚ ሕጂ ዘላቶ ደረጃ እውን ኣይረኸበትን ነይራ። ስለዚ ኣብ መወዳእታ ናበይ እያ ትመፅእ? እዚ ናብዚ ኣምፂና ዘሎ ፀገም ነቲ ሽግር ከምቲ ዘለዎ ክንሪኦ ስለ ዘይንደሊ፣ እዚ ክንከዶ ዝፀናሕና ኣካይዳ ብፍላይ እቲ ተቃዋማይ ዝበሃል ማለት እዩ ዓዲ እቶ በሎ ኮይኑ ገለ እውን ካብቲ ንቃለሶ ኣለና ኢልና ንሓስቦ ስርዓት ካብኡ ብዘይትሕት፣ ኣነ ኩሉ ግዜ ዝብል እንተ ደኣ እቲ ኣብ ኤርትራ ዘሎ ስርዓት ሲ እታ ብረት ኣብ ኢዱ ሒዙ፣ ስልጣን ኣብ ኢዱ ሒዙ፣ እታ ሃገር ኣብ ትሕቲኡ ሒዙ እዩ እቲ ከምኡ ዝገብር ዘሎ። ሓደ ምሳኻ መቃለስትኻ ትብሎ፣ መሳድድትኻ ትብሎ፣ ኣብ ዓዲ ተገፊዐ ወፅየ ዝብል እሞ ምሳኻ ኮይኑ ዝቃለስ ግን ካብቲ እቲ ስርዓት ዘለዎ ዓቕሚ፣ እቲ ስርዓት ዘለዎ ሓይሊ ኣብ ኢዱ ከይሓዞ ከሎ ምሳኻ ኮይኑ ኣብ ደገ ኮይኑ እንተ ደኣ እዚ ክንሪኦ ዝቐነና፣ እዚ ክንሪኦ ዝፀናሕና ነገራት የርእየካ ኣሎ ኮይኑ፣ ኣገባብ ኣቃልሳና ክቕይር ከም ዘለዎ። ፀላኢ ማለት ስልጣን እንዳሓዘ ጥራሕ ኣይኮነን። ፀላኢ ማለት ኢን ፕሪንስፕል ክኸውን ዘለዎ፣ እቲ ደፊኒሽን ናይ ፀላኢ ከማን ክቕየር ኣለዎ። እንታይ ማለት እዩ? ብካልእ ኣዛርባ ፀላኢኻ ማለት ህላዌኻ ዘይኣምን፣ ብዘየገድስ ኣብ ስልጣን ኣሎ ድዩ ወላ ምሳኻ ኣሎ ማለት እዩ። ስለዚ ነዚ ናይ ኣካይዳና ክሳብ ሕጂ ክንሪኦ ዝፀናሕና ኣካይዳ እንታይ እዩ? ኩሎም ዜጋታት፣ ኩሎም ኤርትራውያን ብዘየገድስ እንታይ እምነቶም፣ እንታይ ሃይማኖቶም፣ እንታይ ዓሌቶም፣ እንታይ ኣውራጅኦም ብማዕረ ዘይርኢ፣ ናይ ማጆሪቲን ማይኖሪቲን ከስፍን ዝደሊ፣ እዚ ስርዓት እዚ ጥራሕ ደኣ ይኺድ እምበረይ፣ ብድሕሪኡ ናባና ጊደፍዎ ዝብል ናይ ዓዳማይን ተዓዳማይን መንፈስ ክፈጥር ዝደሊ፣ ኣጀንዳ እውን ኣብ ምስራሕ ባዕሉ ኣጀንዳ ሰሪሑ ዝመፀልካ እምበር፣ ብሓንሳብ ኮይንካ እተውፅኦ ኣጀንዳ ከም መዛተይ ክቕበል ዘይደሊ ዓይነት ኣካይዳ እዩ ክኸይድ ፀኒሑ። እዚ ንዓይ ምስቲ ኣብቲ ኣብ ኤርትራ ዘሎ ስርዓት ክረኣዮ ከለኹ ናይዚ ሓደ ወገን እዩ ዝኸፍእ። ምክንያቱ እቲ ኣብ ዓዲ ዘሎስ እቲ ስልጣን ኣጋጊዎ ክትብል ትኽእል፣ ኩሉ ኣብ ኢዱ ስለ ዝሓዘ ክትብል ትኽእል፣ ምሳኻ መቓለስተይ ትብሎ፣ ብዛዕባ ዝመፅእ ዘሎ ለውጢ ሎማዓንቲ ክዛረብ ዘይደሊ፣ ብዛዕባ ቅዋምን ቅዋማውነትን ክዛረብ ዘይደሊ ዓይነት ክስታይ መቓለስቲ ክኸውን ኣይክእልን። ስለዚ ናይ ሎሚ ፖለቲካ እንታይ ክኾን ኣለዎ ንዝብል ሕቶ ብቐጥታ ንምምላስ ማዕለሽ ኣንዊሐ ኣለኹ። ነታ እዚ ኣብዚ ሕጂ እዋን እቲ game is over፣ ናይ 30 ዓመት ቃልሲ፣ ነዚ ኣብ ኤርትራ ዘሎ ስርዓት ንኸልግስ ተባሂሉ ዝተገብረ ቃልሲ ብዘየገድስ ውፅኢቱ እንታይ እዩ? ኣብ ሰዓት እዚ እቲ ፀገም እሱ ይኮነን። እቲ ፀገም ክኸውን ዘለዎ ካብ ዝንዮ፣ እዚ ስርዓት እዚ ምስ ከደ እንታይ ዓይነት ለውጢ ኢና ንደሊ ኣብ ዝብል ክንሰማማዕ ክንክእል ኣለና። ካብ ዝንዮ ኣብኡ ተጥፋእናያ ንዓይ ብፐርሰናል ማለት እዩ ብርድኢተይ፣ ካብዚ ን80 ዓመት፣ ላይክ ድሕሪ ብውሕዱ 50 ዓመት በሎ እዚ ኣብ ኤርትራ ዘሎ ስርዓት ነው። 50 ዓመት ኣብ ስልጣን ዝፀንሐ እሞ ከዓ ድቆንቆነ እሞ ከዓ ክልተ እግሩ ኣብ ጉድጓድ ኣትዩ እንተ ደኣ ስቲል ዕድመ ይህቦ ትርኢ ኣለኻ ኮንካ ረቢ፣ እንታይ ኢኻ ትርኢ? ብዛዕባኡ ደይኮነስ ብዛዕባኻ እዩ። ሬዲ ዲኻ ንኽትቅበሎ ሃገርካ ብሰላም ተቐቢልካ ርጉእ ዝኾነ ፖለቲካ ንኽትሰርሕ፣ ርጉእ ዝኾነ መሰጋገሪ ግዜ ንኽትሰርሕ ፈጣሪ ዝህበና ዘሎ ዕድል ምዃኑ ተረዲእና ብውሕዱ ንሕና ንዓናን ነቶም ኢቨን ከም ፀላእትና ኢልና ዝፈረጅናዮምን፣ ኢቨን እቲ ወላ ኣብቲ ስርዓት ዘሎን ነዚ ኩሉ እዚ ብሓንሳብ ብማዕረ ትብፅሖ ሃገር ምዃናን ነዚ ኣብ ምግባራ ከዓ ከኺደና ዝኽእል ዓይነት ኣገባባ ክንቃለስ ኣለና እዩ እቲ ዕላማ። ኦኬ። ስለዚ እቲ ኤሪትሪያን ፖለቲክስ ኣፕግሬድ ንግበሮ እቲ ትብለና ዘለኻ ማለት እዩ። ኣፕግሬድ ክንገብሮ እንከለና እቲ ኤሪትሪያን ፖለቲክስ ካብቲ ዝኸይድ ዝፀንሐ ሲ ቁርብ ውፅእ ንበል ከም ዝበልካዮ ታይም ኣውት ኢላታ የድልየና ኣሎ። ንቆልዓ ትረብሹካ ታይም ኣውት ገለ ትብሎምስ፣ which means ጠጠው በል፣ ከም ብሓድሽ ጀምሮ ትብሎ ኣለኻ ነቲ ቆልዓ ወይ ተዓረ ትብሎ ኣለኻ፣ ክዕረ ዝግባእ እዩ። ስለዚ ሓደ ካብ ኣብ ፌስቡክ ዝሪኡና ዘለዉ ክቡር ዶክተር እብራሂም ስራጅ እንታይ ኢሉ? እምበኣር ሎምስ ኣኣግዶኻ ኮይኑ፣ ኪኖ ምሕረት የውርደልና፣ ዘተሓዋውስ ይምፅኣልና። ሶሪ ትግርኛይ፣ እምበር ኤርትራውያን ሲ ኣይግድን ይብል ኣሎ። ስለዚ እቲ ኤርትራዊ ናብ ክልተ ድዩ ተመቂሉ? ደጋፍን ተቃዋምን ኢልና ነቲ ፖለቲክስ ናይ ኤርትራውያን ከምኡ ጌርና መቂልናዮ። ነታ ኤርትራ ዘይንርኢ፣ ነታ እቲ ፖለቲክስ ካብ ፖለቲክስ ርሕቕ ኢልና ሲ ካብ ነቲ ኤርትራዊ ናብ ክልተ ንመቕሎ ወይ ናብ ሰለስተ ንምንታይ ኢና ክንቅይሮ፣ ኣፕግሬድ ክንገብሮ ነቲ ፖለቲክስ ዝሓለፈ ብዙሕ ጌጋታት ድምስስ ኣቢልና ፀጋ ኣቢልና እስከም ብሓድሽ ብፍረሽ ስፒሪት ዘይንጅምሮ እዩ እታ ሕቶ ከም ናብኡ እያ ትመርሕ ዘላ ከም ዝረኣየኒ ዘሎ። ብምንታይ ዓይነት ሪኣ ነዚኣ ዶክተር ብራሂም ስራጅ? ኣረ፣ የቐኒየለይ። እዚ ተኸታተሊና ናይ ፌስቡክ ዝበሎ ቅንዕቲ እያ፣ ግን ማለት ሲ ኣኣግዶና ሒዝና ኩላትና፣ እያሱ ዮናስ ሽሙ፣ ሶሪ፣ እያሱ ዮናስ፣ እንዳመስገናካ ኢና። ኣራይ፣ ሰላም እያሱ ዮናስ፣ የቐኒየለይ። ኣገላልፃኻ ቅንዕቲ እያ። ኩላትና ሲ ጎጎጆና ሒዝና ዲና ትም ክንብል፣ ብሓንሳብ ክንሰርሕ ዘይኮነን ዝግባኣና እዩ እቲ ናይ መጨረሻ መልእኽትኻ። ፅቡቅ ኣለኻ። ንሕና እውን እዛ ሎማዓንቲ ንገብራ ዘለና ኢንተርቪው ንዓኣ ነዛ ናትካ ሕቶ ንምምላስ ተባሂሉ እዩ። እቲ ቀንዲ ግን ንምንታይ እዩ ኣብ ኤርትራ ሲ ፖለቲካ ከም ሻሙ ኮይኑ? እሳ ኢኻ ክትምለስ ዘለዋ መጀመርያ። ከውሰር እንታይ ኢልኪ ነይርኪ ሲ? ንሕና ሕጂስ ብግልፂ ኢና ክንዛረብ ዘለና። ሽፍንፍን ኣቢልካ ምዝራብ ሲ ትርጉም የብሉን። ናስር እውን ልክዕ ከምኣ እዩ ደጊሙ። ሸፋፊንካ ምኻድ፣ ከምዚ ንሕና ንገብሮ ዘለና ሲ ሳግላ ብላዕ ኣይትቕላዕ እዩ ኮይኑ ዘሎ። ስለዚ ከምኡ ክኸውን ሲ ይብሉን። ንነገራት በስማቱ እንተ ደኣ ፀዊዕናዮ፣ ከምዚ እያሱ ክብሎ ዝፀንሐ ወይ ዮናስ እያሱ ጎጎጆኻ ኣይክኸውንን እዩ ክንብል እንተ ደኣ ኮይንና፣ እሞ እቲ ናይ ኤርትራ ፖለቲካ ሲ ፖለቲካ ከም ሻሙ ንምንታይ ኮይኑ ኢልና ክንሓትት ዘለና፣ ወይ ከዓ ፖለቲካ ከም ሻሙ ዝገበርዎ ነገራት ኣየኖት እዮም ኢልና ኢና ክንዛረብ ዘለና። እምበኣር ኣነ ኣርባዕተ ነጥቢ ኣምፅኤ ኣለኹ። ንምንታይ እዩ ናይ ኤርትራ ፖለቲካ ናይ ፖለቲካ ከም ሻሙ ኮይኑ ዘሎ ዝብል። እንታይ ግን ተሰማሚዕና ነይርና? ፖለቲካ ከም ሻሙ ማለት ክልተ ነገር እየን ኢልና። ሓንቲ እዚ ንገብሮ ዘለና ሓሲብና መርሚርና ኣይኮንናን ንገብሮ ዘለና፣ ከምቲ ዝግባእ እውን ኣይኮንናን ንገብሮ ዘለና እያ ትብል። ንምንታይ? ብውፅኢቱስ ተሓተቲ ኣይኮንናን ኢና ዝብሉ ዘለዉ ኩላትና ማለት እዩ፣ እቶም ናይ ፖለቲካ ሰባት። ብውፅኢት ናይቲ ንገብሮ ናይ ፖለቲካ ውሳኔታት ንሕተት ነይርና እንተንኸውን ኣብዚ ሕጂ ወዲቕናዮ ዘለና ኣይምወደቕናን። ግን እቲ ፀገም እንታይ እዩ? እቲ ዝውስን ናይ ፖለቲካ ኣካል ኣብ ውሽጢ ሃገር ይሃሉ ኣብ ደገ ይሃሉ ይውስን እሞ ኣይሕተትን እዩ። እንተቐኒዓ ፅቡቕ፣ እንተዘይቀኒዓ ግን ከም ሻሙ ኮይና። ስለዚ እታ ከም ሻሙ ዝገበረትናስ ንምንታይ እያ? ከም ሻሙ ኮይኑ ፖለቲካና እንተ ደኣ ኢልኪ፣ እታ መዛዘሚታ ስለ ዘይንሕተተሉ እዩ። ዝሓተካ ሰብ የለን። ሕጂ ሲ ኣብዚ ዝሓለፈ 2 ዓመት ኤርትራን ኤርትራውነትን ኣይንደልን ኢና፣ ንሕና ኤርትራውያን ኣይኮናን፣ ንሕና ትግራዎት ኢና ደይተባህለን ደይተገብረን ነገር የለን። ተዓዊቶም ነይሮም እንተትኾኑ እንታይ ክበፅሓና ከም ትኽእል መቸም ኩላትና ንርድኦ ኢና። እዚ ኩሉ ተገይሩ ሕጂ ወላ ሓንቲ ነገር ከም ዘይተገበረ ከም ሻሙ ኢሎም ሓሊፎም ክኸዱኻ ከለዉ ወይ ክብሉኻ ከለዉ፣ እስከ ሕጂስ ኣብ ጉዳይና ንመለስ፣ ጉዳይ ናይ ትግራይ ንግደፎ ኢሎም ክዛረቡኻ ከለዉ እንታይ ትብሎ? ምክንያቱ ነቲ ፖለቲካስ ከም ሻሙ እዩ ንዕኦም። ወላ ሓንቲ ይፍትንዋ፣ ሚልዮን ሰሙ ይሙት ፀገም የለን። ብዘየገድስ ዓዲ ብትንቲ ትብል ፅቡቅ፣ ፀገም የለን። እንተ ደኣ ሰሪሓትሎም ፅቡቅ፣ ኣይሰርሓትሎም ድማ ከም ሻሙ። ስለዚ እዚአን ከም ሻሙ ዘብላ ዘለዋ ነገራት እንታይ እየን እንተኢልክኒ፣ ኣርባዕተ ነገራት እየን ይብል ኣነ። ኦኬ፣ እታ ሓንቲ ከምኡ ተፀዋዓና ተብለና ደላ ኣብ ፖለቲካ ቀዳመይቲ ንምንታይ እዩ ከምኡ ዝኸውን ዘሎ ሰብ? ንምንታይ ዘይሕተት ወይ ንምንታይ እዩ ሓላፍነት ዘይስምዖ እንተኢልኩም፣ እታ ቀዳመይቲ ናይ ፖለቲካ መሃይምነት ኣሎ ኣብዚ ፖለቲካ ናይ ኤርትራ። ምናልባት መሃይም ምባል ፀርፊ ኮይና ከይትስምዖም፣ መሃይምነት ፀርፊ ኣይኮነን። መሃይምነት ምፅሓፍን ምንባብን ደይምኽኣል ማለት እዩ። ፀርፊ ኢሊትሬት ማለት፣ ኢሊትሬት። ፀርፊ ድንቁርና እዩ ዝበሃል። ኢማ ፅሒፋ ኣይትኽእልን እያ ነይራ፣ ኣላ የርሓማ። መሃይም እያ ነይራ፣ ደንቆሮ ግን ኣይነበረትን። ስለዚ ደንቆሮ ኢለ እንተ ደኣ ተዛሪበ ፀርፊ እዩ። መሃይም ኢለ ተተዛሪበ ግን ኣይተምሃርኩን ማለት እዩ። ስለዚ ኣብ ኤርትራ ብዙሓት ናይ ፖለቲካ መሃይማን እዮም ዘለውና። እዚኦም ግን መን እዮም እንተ ደኣ ኢልኪ፣ ብዛዕባ እቶም ኤሊት እየ ዝዛረብ ዘለኹ ኣነ ሕጂ። ብዛዕባ እቲ ሓፋሽ ኣይኮንኩን ዝዛረብ ዘለኹ። ሓፋሽ ሓንቲ ይብሉን መስኪናይ። እቶም ኤሊት ብዝመርሕዎ መንገዲ እዩ ዝኸይድ። ስለዚ ተሓተቲ ንሕና ኢና ማለት እዩ። እቶም ንነብስና ኤሊት ኢልና ፀዊዕናያ ዘለና ወይ መሲላትና ዘላ ኤሊት። ስለዚ ቀዳመይቲ ናብዚ ናይ ፖለቲካ ከም ሻሙ ዘእትወና ዘሎ ተሓታትነት ስለ ዘየለ እንድዩ። ተሓታትነት ስለ ዘየለ ከምኡ ዘብፅሓና ዘሎ እንታይ ኢልካ ናይ ፖለቲካ መሃይምነት ኢለ። ናይ ፖለቲካ መሃይምነት እንታይ ማለት እዩ? ዝኾነ ነገር ዝገብሮ ናይቲ ፖለቲካ ናይ ሃገርካ ሲ ክውንነት ናይ ዓድኻ ከይረኣኻ ትሰርሕ። ሓንቲ እዚኣ እያ። ካልኣይቲ ብዛዕባ ፖለቲካ ሲ ንእሽተይ ኣምር እውን የብልካን። ከይተረዳእካዮ ኣብ ፖለቲካ ሲ እንታይ እዩ? ነዚአን ከይተረዳእካ ኢኻ ትሰርሕ ዘለኻ። ስለዚ ሓንቲ ንሳ እያ። ካልኣይቲ ኣብ ፖለቲካ ክትሰርሕ እንድሕር ደኣ ኮንካ ABCD ናይ ፖለቲካ ወይ መሃይምነት ምጥፋእ ናይ ፖለቲካ ዝበሃል ኣሎ። እሳ እንታይ እያ? መጀመርያ ነዛ ትቃለሰላ ዘለኻ ሃገር ኤርትራ መን እያ? ናይ መን እያ ትብል ሕቶ ኢኻ ክትምልስ ዘለካ። ሰባት ገሊኦም ናይ ትግርኛ ተዛረብቲ ጥራሕ እዮም ዝብሉኻ፣ ገሊኦም ናይቶም ቀያሕቲ ጥራሕ እዮም ዝብሉኻ፣ ገሊኦም ናይቶም ብጫ ጥራሕ እዮም ዝብሉኻ፣ ገሊኦም ከምኡታት ዝበሃል ዘረባ የለን። ሃገር ናይ መን ምዃና ምስ ፈለጥካ ኢኻ ፖለቲካ ትሰርሕ። ካልኣይ ከምዚ ናስር ክብሎ ዝፀንሐ ከመይ ክትከውን ኢኻ ትደልያ ዘለኻ ነዛ ኤርትራ እዩ። ነዚ ስርዓት ጥራሕ ይልገስ እምበር ድሕሪኡ ሲ ከም ሻሙ እኮ እዮም ዝብሉ ዘለዉ። እታ ትገርም እኮ እሳ እያ። That's why እዛ ከም ሻሙ ክነልግሳ ደሊና። ንስርዓት ኢሳያስ ኣልግስዎ እሞ ድሕሪኡ ኸ? ድሕሪኡ ከም ሻሙ፣ ድሕሪኡ ንሪኦ እንታይ ከም ንገብር። ከምኡ ዝበሃል ዘረባ የለን። ኣብ ፖለቲካ እንተ ደኣ ከተልግስ ኮንካ መተካእታ ሒዝካ ኢኻ ተልግስ። ንስለ እዞም ሰባት እዚኦም ሕጂ ከም ሻሙ ዝብሉና ዘለዉ ኣብ ርእሶም ስለ ዘይብሎም ድዩ? ዘይብሎም ኮይኑ ይኮነን፣ ግን ከም ሻሙ እዮም ዝብሉና ዘለዉ። እዚኣ ሓንቲ ናይ ፖለቲካ መሃይምነት እያ። ሳልሰይቲ ናይ ፖለቲካ መሃይምነት ኣክንዲ ነቲ ዓላማ ዝቃለሱ ንፀላኢ ኢሎም ይቃለሱ። ብካልእ ኣዘራርባ ንሕና ቃልስና ንፍትሒ እንከሎስ ኖ ኖ ንስርዓት ኢሳያስ ከነልግሶ ኢና ንቃለስ ዘለና ኢልና። ንሕና ንፍትሒ ኢና ንቃለስ ዘለና። እዚ ካልእ ናይ ፖለቲካ መሃይምነት እዩ። ካልእ ናይ ፖለቲካ መሃይምነት ዝበሃል ብናተይ ኣረኣእያ ጂኦፖለቲክስ ዘይፈልጡ ወይ ከዓ ጂኦፖለቲክስ እናፈለጡ እንከለዉ ኮነ ኢሎም ከም ሻሙ ዝሰርሑ ናይ ፖለቲካ ኤሊት ኣለዉ እንተሎ ንዓና ሓዊስካ ማለት እዩ። ስለዚ ናይ ፖለቲካ ክውንነት ዘይምፍላጥ ሓደ ካብቲ ናይ ፖለቲካ መሃይምነት እዩ። ካልእ ናይ ጂኦፖለቲክስ ዘይምፍላጥ፣ ካልእ እዛ ሕጂ መፅያትና ዘላ ሕማቕ ሕማም ከዓ ናይ ፖለቲካ መሃይምነት ኣብቶም ርእሰ ሓያላንሲ ዕሙት ደገፍ ትገብር። ኣሜሪካ ምሳና እያ ዘላ፣ ኣሜሪካ ከምዚ ክትገብረና እያ፣ ሽግር ናይ ትግራይ እኮ ኣሜሪካ ተረዲኣቶ እያ፣ ሽግር ናይ ኤርትራ እኮ ኣሜሪካ ተረዲኣቶ እያ፣ ንኢሳያስ እኮ ኣሜሪካ ከተልግሶ እያ። ኣሜሪካ፣ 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 ኣሜሪካ። ፀገም ተረኺቡ እኮ። ትማሊ ወያነ፣ ወያነ፣ ወያነ ከተልግሶ ነይሩ። ሕጂ ድማ ወያነ ገዲፍና ድማ ኣሜሪካ ከተልግሶ ኢና ኢልና ክንዛረብ። ስለዚ እዚኣ ሓንቲ ካብተን ናይ ፖለቲካ መሃይምነት እየን። ካልእ ናይ ፖለቲካ መሃይምነት ንብሎ ዘለና እዚ ብኣተባባዒ ወይ ብህፁፅነት ብስሎጋን ቃልሲ ምቅላስ ወይ ኣሻቃሊ ዝኾነ ነገራት ይነግሩኻ። እንታይ ይብሉኻ? ህዝብን ሃገርን ምድሓን፣ ኣብ ቀራና መንገዲ ኢና ዘለና፣ ህዝብና ይፀንት ኣሎ፣ ሎሚ ፍለፍለይ ኣለካ። ምሽ ብናይ ታህዋኽ ብናይ ህፁፅነት ገይሮም ከቃልሱኻ ደልዮም። ላላ፣ ብህፁፅነት ኣይትቃለስን ኢኻ፣ ንዓላማ ኢኻ ትቃለስ። ህፁፅነት ይሕግዘካ፣ ከም ስትራተጂ ክትጥቀመሉ ትኽእል እምበር እሱ ባዕሉ ዓላማ ኣይኮነን። ካልእ ናይ ፖለቲካ መሃይምነት ዝበሃል እንታይ እዩ? ገሊኦም ኣብ ሕሉፍ ፅልኢ፣ ገሊኦም ኣብ ሕሉፍ ስግኣት፣ ገሊኦም ኣብ ናይ ህልኽ ፖለቲካ፣ ገሊኦም ኣብ ናይ ስምዒት ፖለቲካ ኣለዉ። እዚ ከዓ ሓደ ካብቲ ናይ ፖለቲካ መሃይምነት እዩ። ንመን እየ ዝዛረብ ዘለኹ ግን? ኣነ ነቶም ኤሊት እየ ዝዛረብ ዘለኹ። ካልኣይቲ እዚ ኣብዚ ብፂሒና ዘሎ ዳርጋ ናይ ፖለቲካ ባህሊ ናትና እናኾነ ዝመፅእ ዘሎ፣ ቀዳመይቲ ነጊረኩም ናይ ፖለቲካ መሃይምነት ኢለ። ካልኣይ ድማ ባዶሽ ወይ ከዓ ብላሽ ብድዐ፣ ብላሽ ትዕቢት፣ ብላሽ ትምክሕቲ። እዚአን ከዓ ካልኦት ካልኣይቲ ናብቲ ታሽሙ ኮይነን ዘለዋ እየን። ኣብዚ ከም ሻሙ ፖለቲካ ዘግብራና ዘለዋ እየን። እዚአን እንታይ እየን? ኣነ ፈልጥ ዝብል ኣዘራርባ ኣሎ። ኣነ ዝሓሽኩ እየ ወይ ንሕና ንፈልጥ፣ ንሕና ዝሓሽና ኢና፣ ንሕና ዝሓየልና ኢና፣ ንሕና ማጆሪቲ ኢና። እዚ ድማ ከምዚታት ከ ኣሎ። እዚ ኢና እቲ ኪኖ ፖለቲካ ከም ሻሙ ንብሎ ዘለና። ካልኣይቲ ከም ሻሙ ድማ ንነብስኻ ዘይቦታኣ ሂብካ ንሕና ኢና ዝነፋዕና፣ ንሕና ኢና ዝሓሽና፣ ንሕና ኢና ንቑሓት፣ ንሕና ኢና ስልጡናት እናበልካ ኣብ ባይታ ኸ ከም ሰቦም እዮም። ካብቲ ካልእ ትሕሽዎ የብሎን። ሳልሰይቲ ድማ ኣለዉ ክፋል ናይ ኤርትራ ካልኣይቲ ወሲኸ ከእክለ። እታ ሳልሰይቲ ድማ መን እዮም እንድሕር ደኣ ኢልክኒ ድማ ነቲ ጉዳይ ናቶም ባዕሎም ብደንቢ ገይሮም ደይሕዝዎ፣ ሳንኩፍ ይሕዝዎ ነቲ ቃልሶም። እሞ ድሕሪ እዋ እንታይ ኮንካ ደይትቃለስ ዘለኻ እንተ ደኣ ኢልካዮም፣ እሞ እንታይ ክንገብር? ንኣምኖ መቃልስቲ ስኢና። ንኣምኖ መቃልስቲ እንተትህልወና ምስ ተቃለስና ብሉኻ። ሕራይ ደሓን መቃልስቲ ባዕልኻ ዘይትፈጥርካ። እዚኣ እያ ነይራ እታ መልሲ። ስለዚ ከምኣ ገይሩ ቃለስ እሞ ፖለቲካ ከም ሻሙ ትኸውን። ዋትኤቨር መልሲ መፅእ እንተ ደኣ ፅቡቅ ቀኒዓ ቀኒዓ፣ ኣይቀንዐትን ድማ ፀገም የለን። ጉዳዩ ንካልኦት ዝህብ ከዓ ነቲ ፖለቲካ ናይ ሃገሩ ንጉዳይስ ከም ሻሙ ሪኦ ኣሎ ማለት እዩ። እዚኣ ከዓ ሓንቲ ድኽመት እያ። ራብዐይቲ ክውድኣልኪ እየ። እቲኣ ራብዐይቲ ንብላ ዘለና ናይ ፖለቲካ ናይ ከም ሻሙ እንታይ እያ እንተ ደኣ ኢልክኒ፣ ፅልዋ ናይ ዝሓለፈ ዘለዎም ኣለዉ። ገሊኦም ኣብ ኢትዮጵያ ዝተመረቑ ኤሊት ኣለዉ። ኣብ ኢትዮጵያ ስለ ዝተመረቑ ኣተሓሳስብኦም ናይ ኢትዮጵያ ይመስል። ልደረጃ ገሊኦም ሲ የስሕቑኻ፣ ካብ ምስርስ ኢትዮጵያ ትሕይል ይብሉኻ። ካብ ምስርስ ኢትዮጵያ ዝሓሸ ምሁር ኣለዋ ብለካ። ንምንታይ እንተልካ ምስሪ ዓረብ ስለ ዝኾነት። ከም ናይ ኢትዮጵያ ኣተሓሳስባ ድሓስቡ ኣለዉ። ካልኣይ ኣብዛ ናይ ሬፊጂ ካምፕ ከይዶም በታ ናይ ሬፊጂ ካምፕ ዝተፀለዉ ኣለዉ። ኣደ ትግራይ ሲ ኣብ ሬፊጂ ካምፕስ ማይ ኣስትያትና። ፅቡቅ፣ እንኳዕ ኣስተየትኩም ብታይ። ስለዚ እንተ ደኣ ኣደ ትግራይ ማይ ኣስትያትካ ኣብ ታሽሙ ንስኻ ትግራዋይ ትቕየር ወይ ኣብ ናይ ትግራይ ፖለቲካ ተኣሽሙ ትገብር፣ ከምኡ ከ ኣሎ። ሳልሳይ እዚ ፅውፅዋይ ናይ 3000 ንሕና መንነትና ቋንቋና ገለመለ ገለመለ ዝብል ዘረባ እዚኣ ፅንፅዋይ እያ። ተደልዮም ይተሓጎሱላ፣ ተደልዮም ይጉሃዩላ። ፅንፅዋይ ናይ ብሓቂ ፅንፅዋይ ርእሲ ዘይቅበላ ፅንፅዋይ እያ። ኣነሲ ናይ 3000 ዓመት ታሪክ ኣለኒ ብለካ ሓደ። እዞም ናይ 3000 ዓመት ዘለዉ ትብሎም ተደኣ ኮንካ እሶም እዞም የመን እዮም። እዞም የመን ከዓ ዓረብ እዮም። እስከ እስኻ ምዃንካ ኣርእየኒ እንተበልካዮ ሲ ናይ ኣክሱም ሓወልቲ ብለካ። እስኻ ምስ ናይ ኣክሱም ሓወልቲ እንታይ ርክብ ኣለካ? ወይ ከዓ ናይ መጠራ ሓወልቲ ብለካ። እስኻ ምዛ ናይ መጠራ ሓወልቲ እንታይ ርክብ ኣለካ? እቶም ናይ 3000 ዓመት ታሪክ ዘለዎም ሲ ኣነ ደ ናስር ድዩ፣ ከውሰር ድያ፣ ሃብተ ድዩ፣ ዓንደ መስቀል ድዩ ሲ ወላ ሓንቲ የለን፣ ኤቪደንስ የለን፣ መርትዖ የለን ንሕና እሶም ምዃንና። ከምኡ እንተ ደኣ ኮይንና ኩላትና ተዳቒልና፣ ኣምሓራ እውን ከማና እዮም። እታ ትገርም እንታይ እያ? ኣምሓራ ናይ 3000 ዓመት ታሪክ ኣለና ብሉና። ትግራዎት መፂኦም ሕጂ ናይ 3000 ዓመት ታሪክ ኣለና ኢሎም ነቶም ኣምሓራ ኣሕዲጎሞም። ሕጂ ካዞም ኤርትራውያን ከዓ ንክልቲኦም ኣሕዲጎሞም። ንሕና ናይ 3000 ዓመት ታሪክ ኣለና ኢሎም ሓንሳብ ንትግራይ ይሕውስዎም፣ ምስኦም ነምሓራ የልግስዎም። እዚ ፅንፅዋ እየ። ስለዚ ካብዚ ነልግስ እሞ እዚ እዩ ንዓና ኣብዚ ከም ሻሙ ፖለቲካ እትይና ዘሎ። ከብዚ ከም ሻሙ ኣልጊስና ናይ ብሓቂ ኣብዛ ሃገር እንታይ ኢና ክንሰርሕ ዘለና እንተልካ ሓንቲ ሰንተንስ እያ። ከምዛ መን ሽሙ ትበለክ ንኢሳያስ ምልጋስ ጥራይ ዘይኮነስ ድሕሪ ኢሳያስ እንታይ ክገብር ኣለና ኢልና ኢና ክንሓስብን ክንሰርሕን ዘለና። እሳ እያ እታ ንሱ እዩ እቲ ኣፕግሬድ ምግባር ነቲ ፖለቲክስ ናይ ኤርትራ ማለት እዩ። ፖለቲክስ ኦፍ ቱደይ ንብሎ ዘለና። እሱ ድማ እዚ ክትብሎ ፀናሕካ ስኣን ምፍላጥ ድዩ ድንቁርና ድዩ እቲ ኤክስፖዠር ዘይምህላው፣ ዘይምርኣይ፣ ዘይምፍላጥ። هذا مبلغهم من العلم ንብል ምሽ ንሕና እንታይ ማለት እዩ? እዚ በቃ እቲ ፍልጠቶም ኣብዚ ኣብኣ ጠጠው ይብል። እዚኣ ፍልጠትና እዚኣ እያ እታ ክትግበር ዝግብኣ ኢልካ ኣብኣ ንቐፅ ተኢልካ ንቕድሚት ኣይትስጉመን ኢኻ። ስለዚ እቲ ዕልሚ ናትካ፣ እቲ ፍልጠት ናትካ፣ እቲ ንቕሓት ናትካ ካብ መሃይም ካብ ትኸውን ቁሩብ ግፍሕ ተቢልካዮ እቲ ታሪክ ናይ ካልኦት ሃገራት ተሪኢኻ ከማን ክትመሃር ትኽእል ኢኻ ብዙሕ። ካብ ኣብ ፀቢብ ሓሳብን ኣብ ፀቢብ ታሪክን ናይ 3000 ዓመት ንሕና ኢና ፊደላት እንታይ እሞ ፊደላት ኣምፂኻሲ እንታይ እሞ ጌርካ ካልእ ዚሮ ዘምፅኡ ኣለዉ እንዶ እንታይ ኢሎም። ስለዚስ እዚ ብዙሕ ነገራት ኣሎ። ብዛዕባ እዚኣ ነገር ፖለቲክስ ኦፍ ቱደይ ከመይ ምዃኑ ናይ ሎሚ ፖለቲክስ ገለ ሓሳብ ተለካ ኡስታዝ ዓብደላ ኣለኻ ዶ? ኣለኹ ኣለኹ። ንእሽተይ ሕፅር ኣቢልካ እቲ ግዜ እንዳኸደና ኮይኑ ተፈደል። ኦኬ፣ ንሕና ካብቲ መበገስ ካብቲ ናትና መትከላት ክንጅምር ማለት እዩ። ነቲ ስኒት ኢሉ ክብገስ ከሎ እንታይ እዩ እቲ ሽግር ናይ ኤርትራውያን? ንምንታይ እዮም ኣብቲ ለውጢ ቀልጢፎም ለውጢ ከምፅኡ ዘይክእሉ ወይ ፀቕጢ ክፈጥሩ ዘይከኣሉ? እሱ እዩ ኣበጊስዎ እቲ ስኒት መፅናዕቲ ገይሩ እንታይ እቲ ፍልልያት እቶም ኤርትራውያን ንምንታይ እዮም ድሒሮም ዘለዉ? እዚ ከም ዓብዪ ኣርእስቲ ተወሲዱ ቅድሚ እዚ ሕጂ እቲ ኩነታት ኣብቲ ከባቢና ዘሎ ምፍጣሩ ማለት እዩ። ኣብ ውሽጥና እዩ ነይሩ እቲ ፍልልያት፣ ኣብ ውሽጢ ኤርትራውያን እዩ ነይሩ። ናይ ካልእ ምትእትታው ክሳብ ክንድዚ ፅልዋ ኣይነበሮን። ሕጂ ኣብ መንጎና እቲ መሰል ናይ ኤርትራውያን ብማዕረ ክርእይዎ እሞ ከፅንዕዎ፣ እሱ እንድሕር ብግቡእ ተረዲእዎም እቲ ለውጢ ክቀላጠፍ ይኽእል እዩ። ኣብ ዘየለ ናይ ብሄር ዶ ናይ ቋንቋ ዶ ናይ ገለ ዶ ክፈላለዩ የብሎምን። ንዑ መፅናዕቲ ግን ንዑ ሰጊሮም ብድሕሪኡ ከዓ እቲ ሃገር ንመፃኢ ዝርኢ እምበር ንድሕሪት ዝምለስ ኣይኮነን። እቲ ሃገር ብብዙሕ መስዋእቲ ልዕላዊት ሃገር ኮይና ሲ ንሓደ almost ናይ 28 ዓመት 30 ዓመት ከይዳ እያ። ከመይ ገራ ናብ ዲሞክራሲያዊ ሃገር ፍትሓዊት ሃገር ትሰጋገር እምበር ሕጂ ከም ብሓድሽ ሃገር ክንፈጥር ወይ ሃገር ከም ዘይብልና ምስ ካልእ ተፀጊዕና ሃገር ክንከውን ንኸምኡ ኣይኮነን ነይሩ። ሕጂ እዚ ከዓ እቲ ደጋጊምና እቲ ጌጋታት ንምንታይ እዩ ዝደጋገም ዘሎ? ንምንታይ ኢና ኩሉ ግዜ ንድሕሪት ንርኢ ንቕድሚት ዘይንርኢ ዝበሃል? ኣብ ዘየለ ኣብ ውሽጥና ዘየለ ናይ መንነት ሕቶ ኣለና፣ ናይ ቋንቋ ሕቶ ኣለና፣ ናይ ብሄር ሕቶ ኣለና ኢልካሲ ሃገር ምስ ኮንካ ኣብ ዲሞክራሲያዊ መገዲ ዝፍታሕ ነገር ኣብ ደገ ኮንካ ነቲ ሃገር ኣብ ሓደጋ ዘውድቕ ዘረባታት ተምፅእ ማለት እዩ። ነቲ ሰብ ከመይ ጌርካ ፋሕፋሕ ተብሎ። እዚ ከዓ ኣብ ኤርትራ ለውጢ ናብቲ ዘሎ ስርዓት ፀቕጢ ክገብር ዘይከኣለ፣ ምክንያቱ ንዕኡ ኣይትትንክፎን ዘለካ። ንስኻ ነንሕድሕድካ ብደገ ዘየለ ርእስቲ እንዳምፃኻ ትመናጨት ትውዕል ማለት እዩ። እዚ ነዚ ከኣሊ እዩ ተበጊሱ እዚ ስኒት ምንቅስቃስ ካብ መሰረቱ ማለት እዩ። ኤርትራውያን ካብቲ ናይ ቅድሚ ሕጂ ጌጋታት ዝገበርዎ ዕድል ተዋሂቦም ሃገር ንክኾኑ ጥይት ከይተኮሱ ከምተን ኩለን ሃገራት ሃገር ዝኾነት ንዕኡ ጌጋ ንከይድገም ንዕኡ መፅናዕቲ ገይሩ ከመይ ገይሩ ኣብ ለውጢ ይሰጋገር ዝብል ስኒት ቀንዲ ምንቅስቃስ ናቱ እሱ እዩ። ሕጂ እውን ናብኡ ክንምለስ ኣለና። ንሕና ናይ መንነት ሕቶ የብልናን ኣብ ኤርትራ። ሃገር ኮይናስ ኤርትራውያን ኢልናስ ሓንቲ ልእላዊት ሃገር መስሪትና ኢና። እቲ ትግርኛ ትማሊ ትግርኛ ነይሩ፣ ሎሚ ትግርኛ ኣሎ። እቲ ሳሆ ትማሊ ሳሆ ነይሩ፣ እቲ ሳሆ ኣሎ ሕጂ። እቲ ትግረ ትግረ ነይሩ ትማሊ። ሓድሽ መንነት ተፈጥረ የለን ኣብዚ ሃገር። ዝተፈላለየ መበቆል ዘለዎም፣ ዝተፈላለየ ቋንቋ ዘለዎም ሓንቲ ሃገር መስሪቶም ብደሞም ዘምፅእዋ ሃገር፣ ዕላዊት ሃገር ኣላቶም። ሕጂ እንታይ እዩ ንድሕሪት ዝመልሰና ዘሎ? እዚ ነቲ ለውጢ ከተዓናቕፍ ዘይኮይኑ ለውጢ ዘምፅእ ኣይኮነን። ስለዚ እቲ ስኒት ትንቀሳቐሰሉ ወይ ስኒት ትደፍኣሉ፣ እዛ ሃገር ከመይ ገይራ ትሰጋገር፣ ከመይ ገይሩ ለውጢ መፅእ፣ ከመይ ገይራ ዲሞክራሲያዊት ፍትሓዊት ሃገር ንምስርት ንመፃኢ ዝርኢ ምንቅስቃስ እዚ እዩ። ንድሕሪት ዝምለስ ኣይኮነን እቲ ናይ ስኒት ምንቅስቃስ። ሕጂ ርኢና ኣለና ኣብዚ 2 ዓመት ብዙሕ ነገር ተቀያይሩ እቲ ከባቢና። ሕጂ እውን ልዕላዊት ሃገር እያ ዘላትና። ሓዳሽ ሃገር ምስ ጎረቤት ዶ ምስ ኢትዮጵያ ዶ ምስ ትግራይ ትምስረት ሃገር የላን ኣብ ኤርትራ። ኤርትራ ርእሳ ዝኸኣለት ልዕላዊት ሃገር እያ። ከመይ ጌርና ዲሞክራሲያዊት ንገብራ? ናብኡ ጥራይ ንስራሕ። እሱ እዩ ዘዋፅኣና። እሱ እዩ ፀቕጢ ፈጢሩ ኣብታ ሃገር ከዓ ለውጢ ዘምፅእ። ዘየለ ርእስቲ እንዳምፀና ንሕና ባዕልና ንድሕሪት ኣይንመለስ። ስለዚ እዚኣ ኮነ እያ ትረኣየኒ። ሽክራን። Thank you, thank you ኡስታዝ ዓብደላ፣ ብጣዕሚ ፅቡቅ ነጥብታት ኣልዒልካ። ዘየሎ ርእስቲ እንዳልዓልና ነቲ ሃገር ክንዲ ንቃለሰሉ ይብል ኣሎ። ንድሕሪት እታ ልዕላውነት ዝኾነት ሃገር sovereign nation ኣለና። ንምንታይ ኢና ንድሕሪት ንምለስ? ብዘይጠቅም ዘተ፣ ብንስኻትኩም ከምዚ ኢኹም፣ ንሕና ከምዚ ኢና፣ ንሕና 80 ካብ ሚእቲ ኢና፣ ንሕና ትግርኛ ክኸውን ኣለዎ እቲ ሃገር ንሱ ክዕብልል ኣለዎ። እዚ ኩሉ ንድሕሪት ዝመልስ እምበር ንቅድሚት ዘሰጉም ኣይኮነን። ደድሕሪኣ ዘላ ቁሩብ ርእይቶኻ ክወስድ ደልየ ነይረ። ዶክተር ሰላሕ ተለኻ፣ ኣይኖ ስራሕ ኣለኻ፣ ተኽኢልካ እስከ ተሳተፍ። ዶክተር ሰላሕ ኣለኻ ዶ? ኦኬ፣ ሶ ሕጂ እቲ ነገር እንታይ እዩ? ሕጂ ሓፍትና ሓንቲ መሰጅ ኣላ ኣብዚ ካብ ፌስቡክ ዝመፀት ዝረኣኽዋ። እንታይ ትብል? እታ ናይ ሎመዓልቲ ርእስቲ ሲ 2023 እቲ ተኸውን ኣለዎ ይኣክል ፖለቲክስ ናይ ሻሙ ካብ ተዓንተወይ ዝበልናዮ እቲ ርእስቱ ከመይ ነይሩ? ኪኖ ፖለቲካ ከም ሻሙ እንድዩ? እትስ ይኣክል እቲ ከም ፖለቲክስ ናይ ሻሙ ትብል ኣላ ሃና። Thank you እቲ መሰጅ ዝሃብክና። ሕጂ እቲ ድሕሪኡ ዘሎ ሕቶ የለን መስለኒ ዶክተር ሰላሕ፣ ክቕፅል እየ ማለት እዩ። እዚ ኩሉ ንብሎ ዘለና ናብ ምንታይ ኣበይ ክትከውን ኢና ንደሊ ዘለና? እንታይ እቲ እዚ ኩሉ ኣጃስትመንት ክግበር ኣለዎ ንብል ዘለና ሲ where do we want to see Eritrea ማለት እዩ። Where does it need to be? እያ እታ ሳልሰይቲ ሕቶይ። ከመይ ገይሩ እዩ ክሕግዘና? ከምዚ ዓይነት ዘተ ንገብሮ ዘለና ሲ ከመይ ገይሩ ክሕግዝ ንክንበፅሖ እቲ ክንበፅሖ ደሊና ዘለና ኣብ ኤርትራ? ብኣኻ ክጅምር፣ 3 ደቂቕ ንዓኻ ዶክተር እብራሂም ስራጅ፣ እዚኣ ሳልሰይቲ ሕቶ ክትምልሰለይ። ሕራይ። ናበይና ክንሰግር ደሊና ዘለና ከም ስኒት ማለት እዩ። ሕራይ። تفضل። እንታይ ኢና ንብል ዘለና? እዚ ፖለቲካ ከም ሻሙ ማለት ሲ ደየለ ነገር ኣይነምፅእ። ወዲ ሓል እንታይ ክብል ፀኒሑ ሲ ኤርትራ ልኡላዊት ሃገር እያ። ነዚኣ ሲ ላ ምስ ኢትዮጵያ ወላ ምስ ትግራይ ወላ ምስ ሱዳን ካልኣይ ሻብ ሃገር ክትከውን ኣይትኽእልን እያ። ተሰማሚዓ ግን ክትነብር ትኽእል እያ እዩ ዝብል። ሕጂ እንታይ ኢና ንብል ዘለና ንሕና? ኣብቲ ትርጉም ደይብሉ እንታይ ዝበሃል ምትህልላኽ ሲ ካብኡ ነልግስ ኢና ንብል ዘለና። ንምሳሌ ኣነ ሓንቲ ምሳሌ ክበኩም፣ ንዓይ ባዕለይ ትገርመኒ። ገሊኦም ሲ ናይ መንነት ቃልሲ ኢና ንቃለስ ዘለና ኢሎም። ሕራይ ፅቡቅ፣ ሕራይ ናይ መንነት እንኳዕ ተቃለስኩም። እንታይ ኢኹም ደሊኹም? ንሕና ንቋንቋና ኢሎም። ፅቡቅ፣ ቋንቋኹም ፀገም ኣለዎ ብኤርትራ? እወ ፀገም ኣለዎ። እንኳዕ ተቃለስኩም። ፅቡቅ እምበኣር ንሕና እውን ምሳኹም ጠጠው ክንብል ኢና፣ ቋንቋኹም ተበዲሉ እንተ ደኣ ኣሎ ትብሎም። ፅቡቅ እምበኣር እንታይ ቋንቋ ኢኹም ትዛረቡ እንተበልካዮም ከዓ ትግርኛ ብሉካ። ዋ ኣንታ ወዲ ሓወቦይ እዛ ትግርኛ ዳ ከዛ ናይ ኢማ እንድያ። ንሳታ ንሃገር ትመርሕ፣ ብቴሌቪዥን ብኣኣ ዝረብ፣ ጋዜጣ ብኣ ዝረብ። ኤርትራ ብኤርትራ ኣብ ተዛረበት ኮላ ዳ ኣበይ ኮይና እያ እታ ቋንቋኻ ተበዲላ እንተልካዮ መልሲ ይብሉን። ካብ ከምዚ ሓንጎል ደይቅበሎ ዓይነት ሕቶታት ነልግስ እዩ። እምበኣር መፍትሒ እንተ ደኣ ኢልና ክልተ ነገር ኢና መፍትሒ ኣምፂና ዘለና ንሕና ኣብ ስኒት ከመይ ይኹን ንዝብል ነዛ ሕቶኺ ክሕፅራ ምእንቲ። እሳ እንታይ እያ? ሓንቲ ክንገብራ ዘለና ኪኖ እዚ ስርዓት እዚ ምሰልገሰ ክግበር ዝግብኦ ነገራት ኢና ክንዘራረብ ዘለና ሕጂ። እሱ እዩ እቲ ቀንዲ ስራሕና። እሳ ከዓ እንታይ እያ? ቢዮንድ ትራንዚሽን። እዚ ስርዓት እዚ ምሰልገሰ ሲ ከመይ ጌርና ኢና ኤርትራ ክንመርሓ? ከመይ እያ ክትመስል ዘለዋ? ኣብኡ እዩ ዝበዝሐ ግዜና ከነጥፍኦ ዘለና። ምክንያቱ ኩላትና ንፈልጥ ኢና ኣብ ደገ ዲያስፖራ ካላሽን ዓጢቕና ንውሽጢ ዓዲ ከይዱ ተዋጊኡ ከልግሶ ዝኽእል ሰብ ከም ዘይብልና ኩላትና ንፈልጥ ኢና መስለኒ። እንታይ ኢና ንገብር ንሕና? እቲ ንሕና ክንገብሮ ንኽእል ኣብ ደገ ሓገዛት ንገብር እንዲ። ስለዚ ከምኡ እንተ ደኣ ኮይኑ ቀዳምነት ሕቶ ክኸውን ዘለዎ እዚ ስርዓት እዚ ምሰልገሰ ሲ እንታይ ኢና ክንገብር ዝብል ሕቶ መጀመርያ ክትምልሳ ዘለካ። ምክንያቱ መተካእታ ከይፈለጥካ ነቲ ዘሎ ይተልግሶን ኢኻ። ስለዚ ኣብኣ ኢና ክንሰማማዕ ዘለና ቀዳመይቲ ማለት እዩ። ኣብኣ ምስ ተሰማማዕና ድሕሪኡ እምበኣር ነዚ ስርዓት እዚ ንምልጋስ እንታይን እንታይን ክንውስኽ ክንገብር ኣለና። ምክንያቱ ንሕና ከይተሓባበርና ሲ ከመይ ጌርና ኢና እሞ ኣስተዋፅኦ ክንገብር ናብቲ ናብ ስርዓት ኢሳያስ ምልጋስ ትብል እያ። ስለዚ ሓንቲ ናይ ስኒት ናይ መሰጋገሪ ቅዋም እዚኣ ሓንቲ መፍትሒት እያ ንብል ኣለና ንሕና። ንኤርትራ ድሕሪ ስርዓት ኢሳያስ ክመርሓ ዝኽእል ንብል ኣለና። ካልኣይቲ ድማ እንታይ ኢና ንብል ዘለና ንሕና ኣብ ስኒት? ካብዚ ንገብሮ ዘለና ቆይቂ፣ ካብዚ ፖለቲካ ከም ሻሙ ወፂና እስከ ንዑ ብሓንሳብ ዘስርሓና እንታይ እዩ ንበል። ንሕና ግን እንታይ ንብል ኣለና? ስኒት እዛ ናይ መሰጋገሪ ቅዋም እሳ እውን ኣብ ዲያስፖራ ሲ ሓንቲ ክትገብረና ትኽእል እያ። እተን ኣብኡ ፅሒፍናየን ዘለና ነጥብታት ኣብቲ ናይ መሰጋገሪ ቅዋም ንዐን ኣንብብዎን እሞ ካብዚአን ዘይትሰማምዕሉ ነገር ተለዉ ክንርኢ፣ ትሰማምዑለን እንተኾንኩም ግን በዚኣ ሲ ብሓንሳብ ክንሰርሕ ንኽእል ኢና። በዚአን እንድሕር ደኣ ተሰማሚዕና ነቲ ካልእ ክንዘራረበሉ ንኽእል ኢና። ስለዚ ሲ እዛ ናይ መሰጋገሪ ቅዋም ሲ ክልተ ስራሕ እዩ ዘለዋ ኢና ንብል ዘለና። ስርዓት ኢሳያስ ምስ ኣልገሰ ኣብ ኤርትራ ከተስርሓና ኢልና ንሓስብ ኣለና። ምክንያቱ ዝተፈላለየ ሕቶታት እያ ትምልስ። ባይዘወይ እሳ ከም ፖለቲካ ከም ሻሙ ተባሂላ ኣይኮነትን ተፃሒፋ። ናይ ብሓቂ ኪኖ ፖለቲካ ከም ሻሙ እያ ተፃሒፋ። እዛ ስኒት ናትና ክትፀሓፍ ከላ ከምዛ ምሽ ኣርእስትና ኢልኩም ኪኖ 2023 ኪኖ ፖለቲካ ከም ሻሙ ኢልና፣ እዚኣ ናትና ድስቱር ክትፀሓፍ ከላ ከዓ ኪኖ ፖለቲካ ከም ሻሙ ተባሂላ እያ ተፃሒፋ። ስለዚ ሓንቲ ንሳ እያ። ካልኣይቲ ድማ እንታይ ንብል ኣለና? ኣብ ደገስ ብሓንሳብ ንስራሕ ትብሉ ኣለኹም፣ ፅቡቅ። ብሓንሳብ ክንሰርሕ እንድሕር ደኣ ኮይንና ንብል ኣለና ንሕና፣ ወረቐት ኣለና ብሓንሳብ ደስርሕ። እሳ ከዓ እዛ ኮንስቲቱሽን ወይ ከዓ ቅዋም ናይ ኤርትራ እያ። ኣብዚአን ንሕና ኣብዚአን ንኣምን ብሓንሳብ ምሳና ክሰርሕ ክእል ንብል ኣለና። ካልኦት ከዓ ምፁ ዘይትሰማምዑለን ነጥቢ ኣለኹም፣ እዚኣን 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 ኣይንሰማማዓላን ኢና በሉ። ካልኣይቲ መፍትሒ ከዓ ምናልባት ወዲ ሓሊል መን ሽሙን ዝያዳ ክዛረቡላ ይኽእሉ። ካልኣይቲ ከዓ እንታይ ኢልና ነዚ ንግዚኡ ዝኸውን መፍትሒ ሲ ነዚ ኮንሴፕት ኖት እውን ኣለና ኢልና። ድሕር ደኣ ብሓንሳብ ክንሰርሕ ኮይንና ሲ ኮንሴፕት ኖት ኣለና። ስኒት ኮንሴፕት ኖት ፅሒፋ እያ። ኮንሴፕት ኖት ማለት ኣብ ምንታይ ኢና ክንሰርሕ ንኽእል? ኮንሴፕት ኖት ናትና ከዓ ካብ ዝህልዉ ኩነታት ናይ ኤርትራን ካብቲ ናይ ስኒት ናይ ቅዋምን ካብኡ ዝተወሰደ እዩ። እዚኣ ኣንብብዎ እሞ ኣብዚአን እንተተሰማሚዕኩም ብሓንሳብ ክንሰርሕ ትብሎም ኢኻ። ሓንቲ ንእሽተይ ዕድል ተሂብክኒ 3 ደቂቕ ናስር ክቕፅላ እዩ ድሕሪኡ። እሳ እንታይ ትብል? ኣብዚ ሕጂ ብዙሓት ኤሊት ንሪኦም፣ እዚ ሕጂ ዝረኣናዮ ናይ መንነት ፖለቲካ ገለመለ ዕግርግር ዘበለና ከምኡ ምስ ረኣዩ እሞ ከመይ እዩ እዚ ጉዳይ ትብሎም እሞ ወላ ብሓቂ ኢኻ እዚ ዝረአ ዘሎ እዚ ዘረባ ኣይኮነን፣ ንሕና ልኡላውነት ናይ ኤርትራ ኢና ንሕሉ፣ ከምዚ ኢና ከምዚ ኢና ብሉካ፣ ካላስ እምበኣር ፅቡቅ ምስ በልካ ኣብ መጨረሻ ከመይ ጌርና ኢና ንፈትሖ ነዚ ጉዳይ ናይ ኤርትራ ተበልካዮም እንታይ ይብሉካ? እወ እቲ ማጆሪቲ ከም ማጆሪቲ፣ እቲ ማይኖሪቲ ከዓ ከም ማይኖሪቲ፣ እቶም ብዙሓን ከም ብዙሓን፣ እቶም ኣናሳ ወይ ከዓ ውሑዳን ከዓ ከም ውሑዳን። ወዲ ሓወቦይ ኣብ ኤርትራ ብዙሓንን ውሑዳንን ክትብል ከለኻስ በየናይ መዐቀኒ ኢኻ እያ ትብል እታ ሕቶ። እዚኣ ንናስር ክገድፈሉ እየ። ናስር ፅብቕቲ ምሳሌ ኣላቶ ኣብዛ ነጥቢ እዚኣ። ግን ንእሽተይ ናተይ ሓሳብ ክህብ። ሕጂ ንገሊኦም ማይኖሪቲ ወይ ከዓ ውሑዳን፣ ንገሊኦም ማጆሪቲ ብዙሓን ትብሎም ዘለኻስ በየኒ? እስከ መዐቀኒኻ ንገረኒ ኢለ እንድሕር ደኣ ሓቲተዮ። ብቋንቋ ዲኻ ከምኡ ትብል ዘለኻ? ብሃይማኖት ዲኻ ከምኡ ትብል ዘለኻ? ብዘርኢ ዲኻ ብዙሓት ኮይኖም ትብል ዘለኻ? ብቋንቋ ድዮም ብዙሓት? ብሃይማኖት ድዮም ብዙሓት? ብዘርኢ ድዮም ብዙሓት? ወላ እቶም ሓያላት እዮም ብዙሓት? ወላ እቶም ኣብ ስልጣን ዘለዉ ከም ናትና ቋንቋ ዝዛረቡ ስለ ዝኾኑ ዲኻ ብዙሓት ኮይኖም ተሰሚዖምኻ? ሕጂ ኣነ ማጆሪቲ እየ ትብል ዘለኻ? እዚኣ ዘረባ ኣይኮነትን። ኣነ ምሳሌ ክበኩም ሓንቲ። ኣብ ሰዓት እዚ ኣብ ኤርትራ በዚ ዝሓለፈ ናይ 30 ዓመት ውግእ ክንደይ ሕብረተሰባት ናይ ኤርትራ ማጆሪቲ ክኾኑ ዝግብኦም ናብ ማይኖሪቲ ዝተመለሱ ኣለዉ። ምሳሌ ተተደልዩ ናስር ክህበና እዩ። ሕጂ እዞም ሰባት እዚኦም ሲ 30 ዓመት ኣብ ቃልሲ ስለ ተቃለሱ፣ ብሰንኪ ዝተቃለስዎ ስለ ዝሞቱ፣ ስለ ዝፀነቱ፣ ውሑዳን ኮይኖም ሲ ሕጂ ናይቶም ብዙሓት መሰል ክንሕሉ ኢና፣ ናይ ውሑዳት መሰል ከዓ ክንሕሉ ኢኻ ክትብል ኣይትኽእልን ኢኻ። ምክንያቱ እዞም ውሑዳን እስኻ ብዙሓን ንክትከውን፣ እዞም ማይኖሪቲ ትብሎም ዘለኻ ሕጂ እስኻ ማጆሪቲ ክትከውን እዮም ተቃሊሶም። ቃልሲ ናቶም እዩ ንዓኻ ማጆሪቲ ገይሩካ። ከምቲ ዝግባእ ቦታኻ፣ እቲ ኣውራጃኻ ኣይተሃረመን፣ ቦታኻ ኣይተሃረመን፣ ኣይተሰደድካን፣ ኣየበልካን። ስለዚ እዚ ኣብ ግምት ከነእትዎ ኣለና። ሓንቲ ምሳሌ ክበኩም። ኣብዛ ሰዓት እዚኣ መብዛሕቶም ኣኮሎጉዛይ ዳርጋ ጥርሓ ተሪፋ እያ። እምበኣር ሕጂስ ኣብ ኤርትራ ንዛረብ እሞ ማጆሪትን ማይኖሪትን ኢልካ እንድሕር ደኣ ተዛሪብካ ደቂ ኣኮሎጉዛይ የለውን ኣብ ኣኮሎጉዛይ። ስለዚ ኣብ ኣኮሎጉዛይ ደይምህላዎም ድማ ተጸጊሞም እዮም ከም ሰቦም ወፂኦም። እምበኣር ሕጂ ኣኮሎጉዛይ ማይኖሪቲ እዮም ኣብ ኤርትራ ክንብሎም ኢና ማለት ድዩ? ዘረባ ኣይኮነትን። ከምኡ ከዓ ብዙሓት ኣሕዛብ ኣብ ኤርትራ፣ ንምሳሌ ዓሳውርታ ዝበሃሉ ዓሌት ምስ ነብሶም፣ ምስ ቆልዕኦም፣ ምስ ቆልዒቶም፣ ምስ ኣባጊዖም፣ ምስ ግመሎም፣ ምስ ኣድጎም ስለ ዝተዋግኡ እዮም ወላ ሓንቲ ነገር ደይብሎም ተሪፎም ሕጂ ማይኖሪቲ ተሪፎም ዘለዉ። ገሊኡ ፀንዓደ ገለ ከምኡ የብለካ፣ ገሊኡ ብዙሓት ሰባት ኣለዉ ከምኡ ኮሚኒቲስ ዝጠፍኡ። ስለዚ ሲ ማጆሪቲ ማይኖሪቲስ መፍትሒ ገይሩ ከዓ የምፃልካ ገሊኡ። እዚኣ ዘረባ ኣይኮነትን እየ ክብል ደልየ። እንታይ እየ ክብል ደልየ ኣብ መጨረሻ ሲ እዞም ሕጂ ማይኖሪቲ ኮይኖም ዘለዉ ሲ ንምንታይ እዮም ማይኖሪቲ ኮይኖም? እቶም ማይኖሪቲ ንብሎም ዘለና፣ ውሑዳን ንብሎም ዘለና፣ ከመይ ጌርካ ቆልዓ ከም ዝስራሕ ድዮም ዘይፈልጡ ኮይኖም? ቆልዓ ከመይ ጌርካ ከም ዝስራሕ እንስሳ እኳ ትፈልጥ። ስለዚ ይፈልጡ እዮም ከመይ ጌርካ ቆልዓ ከም ዝስራሕ። ቆልዓ ክሰርሕ ተደሊኻ ሰበይቲ ተምፅእ፣ ኣብ ልዕሊኣ ትድቅስ ቆልዓ ተምፅእ። ከማ እንድያ ነዚኣ ዘይፈልጣ የለን። ስለዚ ንምንታይ እቲኦም ብዙሓን ኮይኖም እዚኦም ውሁዳን ኮይኖም? እታ መስርሒት ሓንቲ እንከላ ወይ ከዓ እዚ ውግእ እዚ ድዩ ማይኖሪቲ ገይርዎም ወይ እዚ ስርዓት እዚ ድዩ ፖሊሲ ኣምፂኡ ገለ ሰባት ብዙሓት ከም ዝኾኑ ገለ ሰባት ውሑዳት ከም ዝኾኑ ገይሩ? ምናልባት ታሽሙ ሂቡ ብኤርትራ ንምሳሌ ዜግነት ሂቡ፣ I don't know፣ ኣይፈልጥን። መፅናዕቲ ዘድልዮ እዩ ማለት እየ። ስለዚ ብፀገም ንዓኻ ንናፅነት ከምፁልካ ንዓኻ ብሰላም ክትነብር ኢሎም ዝፀነቱ ሰባት ሕጂ ማይኖሪቲ ማጆሪቲ ኢልካ ክትዛረበሎም ኣይግባእ። ናስር ግን ፅቡቅ ኤግዛምፕል ስለ ዘላቶ ንናስር ክገድፈሉ፣ እሱ ይግለፃ። ቅድሚ ሕጂ ሰሚዐዮ ነይረ ክገልፃ ደስ ትብል ኣገላልፃ ኣላቶ። ናባኻ ናስር። Yeah, well, actually ኣነ እውን ከእትዎ ሓሲበ ነይረ፣ ምክንያቱ ኣሕፅር እንዳበልና ግዜ ክኸይድ ስለ ዘሎ፣ ካልእ ሕቶ ክሕትት ስለ ዘለኹ። ትፈደል። ኦኬ፣ ኣብታ ዓንተ ወይ ደምፀኻየን ኣርባዕተ ነጥቢ ሲ፣ መሃይምነት ኢልካ ተእቱ ከለኻ ጂኦፖለቲክስ ከዓ ኣቲኻ ነርካ። ምስአን ተሓሒዘ ኣብነት ክህብ እንዳደለኹ ኢኻ ክስታይ ጌርካኒ። እንታይ መስለካ፣ ዓሻ ዝተኸሎ ለባም ኣይነቕሎን ዝበሃል ኣበሃል ኣሎ። ሕጂ ኣብ ኣርባዓታት ኤርትራ ከም ሃገር ትቑም ዶ ኣይትቑም ኣብ ዝተባህለሉ እዋን፣ ባዕሉ እቲ ኣንድነትን ናፅነትን ዝብል እንተ ደኣ እቲ ናይ ኣንድነት ስክፍታታት ዝነበረ እንተ ደኣ ርኢኻዮ ሲ፣ እሞ ከዓ እዚ ሕጂ ንሪኦ ዘለና እንተ ደኣ ኣዛሚድካዮ ናበይ ኢኻ ትመፅእ? እታ ፍልልይ እቲ ናይ ኣንድነት ዝነበረ፣ ንሕናስ ኣብ ኤርትራስ ኖርማል ናብራ እንተ ደኣ ክንነብር ኮይና፣ ህላዌና እንተ ደኣ ከነውሕስ ኮይና ኣብ ኢትዮጵያ ሲ ምስ ከማና ዝኣመሰለ ሃይማኖት ዘለዋ እንኮ ሃገር ኣብቲ ከባቢና ኢትዮጵያ እሞ ምስ ኢትዮጵያ ጥራሕ ኮይና ኢና እቲ መጻኢና ከነውሕስ ንኽእል። ሕጂ ንዓይ ኣንድነት ክትበሃል ከላ ኣብ ሃይማኖት ዝተመርኮሰ እዩ ነይሩ ማለት እዩ። እዚኣ ሕጂ ካብ ኢትዮጵያ ስለተፈለልና ሃገር ስለዝኾንና ሕጂ ምስዚኣ እንታይ እያ ትመፅእ? እታ ትግራይ ትግርኝ ትመፅእ። ትግራይ ትግርኛ ከዓ እንታይ ትብል? ከማና ዝኣመሰለ ቋንቋ ዝዛረቡ ኣብዚ ጎረቤትና ኣለዉ እሞ፣ ንዕኦም ናብ ኤርትራ ኣምፂናስ ኣብ ኤርትራ ሱፐር ማጆሪቲ ብምዃን ክንመርሕ። እዚ ሕጂ እቲ ዝገርመካ ናይ ተስፋጽዮን ወይ ናይ ኣግኣዝያን ዘረባ ገለ ኮይኑ ይስምዓና። እንተስ እሱ ዝተጋሰሶ ሓንጎል ድዩ ወላስ እቲ እሱ ከምኡ ብምባሉ፣ እሞ ከዓ ንዕኡ ክብሎ ከሎ ኣዝዮም ኣጸየፍቲ፣ ኣዝዮም ሕማቕ ክበሃሉ ዘይግብኦም ነገራት ስለ ዝበለ ድዩ እቲ ትግራይ ትግርኝ ምባል ከም ኖርማል ተወሲዱ? እሱ እኳ ከምኡ ዝበለስ፣ ንሕና ደኣ መጻኢና ምስ ትግራይ ተተሓሓዘ እዩ ምባል ድዩስ ወላ እንታይ እዩ? ከም ዝበልካዮ ንናይ ታሪኽ ተመራመርቲ ዝግደፍ ኮይኑ፣ ግን እቲ ሓቂ እንታይ እዩ? ኣብ ኤርትራ ንማጆሪቲ ንክኸውን ዝተቓለሰ የሎን። ንማጆሪቲ ንክኸውን እንተ ደኣ ነይሩ ኮይኑ እቲ ቃልሲ፣ ብረት ሒዝካ ኣይኮንካን ንሜዳ ትኸይድ። እንታይ ደኣ ብዝተኻእለ መጠን ውጉኣትካ፣ ቁሱላትካ፣ ምዉታትካ ኢኻ ተጉድል፣ ተውሕድ፣ ምእንቲ ማጆሪቲ ኮይንካ ክትቅጽል። ሕጂ ተሪኢኻዮ ሕሰቦ እሞ ናበይ ወሲድና እዚ ብድሕሪኡ። ሕጂ ንኣብነት ሮንግ ዝኾኑ ነገራት ኣለዉ። ምስ ሓደ ናይ ፖሊት ቢሮ ኣባል ናይ ህዝባዊ ግንባር ዝነበረ ነዕልል ነርና ሓደ እዋን። እሱ ዘዕልለኒ እየ ከዕልለኩም። ምናልባት እንታይ እዩ ዝብለካ፣ እዚ ትራዲሽናል ሲ ብንቡር እንታይ እዩ ዝበሃል፣ ጀብሃ ናይ ኣስላም ነይራ፣ ሻዕብያ ከዓ ናይ ክርስትያን እያ ነይራ። ክገርመካ ወላ ሕጂ ከዓ ናበይ መፅዩ፣ ኖ፣ ወላ ጀብሃ እውን ናይ ክርስትያን ዝበዝሓ እያ ነይራ፣ ሻዕብያ እውን ከምኡ ገለ ትሰምዕ ኖ። ግን እንታይ እዩ ዝብለካ እሱ፣ ብኣንፃሩ ንኣብነት ሻዕብያ ኣስመራ ክኣትዉ ከለዉ ሲ እቲ ማጆሪቲ ሙስሊም እዮም ነይሮም ኣለካ ኖ። ሕጂ ነዛ ናይ መወዳእታ ናይ 91 ክኣቱ ከሎ ህዝባዊ ግንባር ቁፅሪ ቆፂርካ እንተ ደኣ ትኸይድ ኣለኻ ኮይንካ እሞ ናብ ከምኡ መደምደምታ እንተ ደኣ ትመፅእ ኣለኻ ኮይንካ፣ ነዛ ኩላ ዋጋ ዝኸፈለት፣ ዝተሰወአት፣ ዝሰንከለት፣ ኣብ ህዝባዊ ግንባር ዝነበረት ካልኦት ናን ሙስሊም፣ ኣስላም ዘይኮኑ ክርስትያን ማለት እዩ፣ ካብቲ ቁፅሪ ተውፅኦም ኣለኻ ማለት እዩ። ዓሻ ጎረቤት ትበሃል ኣብ ትግርኛ። ዓሻ ጎረቤት ሲ ዝኣቱ እምበር ዝወፅእ ኣይርእን እዩ ገለ ዝበሃል ምስል ኣሎ። ከምዚ ዓይነት ኣቆፃፅራ እዩ። ሕጂ ጀብሃ እውን ከምኡ ንሕና ኢና ንበዝሕ ነርና ዝብሉ ትሰሚዕ ኢኻ ኖ። እሶም እውን ነቶም ቀዳሞት ኣትዮም፣ ቀቀዲሙ ዘዝኣተወ ኣብ ኢንቨንተሪ ሲ ኣብ ምቑፃር እንታይ እዩ ኩሉ ግዜ ፈርስት ኢን ፈርስት ኣውት ዝበሃል ነገር ኣሎ። እንተ ደኣ ክትጋደል ወፂኻ እቶም መጀመርያ ዝኣተዉ ተሰዊኦም ከይዶም ኣለዉ። እቶም ዝተክኡ፣ እቶም ድሒሮም ዝመፁ ከዓ ብሂወቶም ኣለዉ። ከምኡ እንዳበለ ናይ ምትኽኻእ እዩ ነይሩ እቲ ገድሊ። ሕጂ ብሓፈሻ ናበይ ክመፅእ፣ ኣብ ከም በዓል ኤርትራ እሞ ከዓ ኣብ 20 ኣብዚ ዘመን እዚ ዝተሰርሐት እሞ ከዓ ብከምዚ ዓይነት መስርሕ ናይ ናፅነት ተጋድሎ ዝሓለፈት ሃገር፣ ናይ ማጆሪቲ ናይ ማይኖሪቲ ኢልካ ምዝራብ ከሕፍር ዝግብኦ ነገር እዩ። እንታይ ኢኻ ትብል ዘለኻ መስለካ? እስኹም ሲ ነዛ እንፈትዋ፣ ነዛ ናፅነት ኤርትራ፣ ንልኡላዊት ናፃን ኤርትራን ኣብ ምምፃእ ሙሉእ ህይወትኩም ስለ ዝኸፈልኩም፣ እስኹም ከዓ ተረፍ ሓድጊ ናይቶም ንኸምኡ ዋጋ ዝኸፈሉ ዝጠፍኡ ህዝቢ ስለ ዝኾንኩም ውሑዳት ኢኹም እሞ ንሕና ክንገዝኣኩም ትብሎም ኣለኻ ማለት እዩ። ብኻልእ ኣዘራርባ ኣቦኻ፣ ኣቦሓጎኻ፣ ዘርኢ ዘርእኻ ነዛ ሃገር እዚኣ ስለ ዝተሰውኡስ ቅፃዕ ኣለካ ትብሎ ኣለካ። ቀዳማይ ነገር ባዕሉ እቲ ኮንሰፕት ናይ ማጆሪቲ ማይኖሪቲ ዝበሃል፣ ወላ እውን ኤርትራ ንኣብነት ብከምዚ ዘይሓለፈት፣ ዋጋ ዘይተኸፈላ፣ ናይ ብሓቂ ከዓ ውሑዳንን ብዙሓንን ዘለዋ ዓዲ እንተትኸውን ነይራ፣ ወላ ከምኡ ነይራ ተትኸውን ነይራ ኤርትራ። ኤርትራ ሲ ሓደ ካብቲ ሃብታ ሲ እቲ ብዙሕነታ እዩ። እዚኣስ ናይዚ ህዝቢ እዚኣ ኢልካ ኣፍካ መሊእኻ ክትዛረበላ ትኽእል ክፋል ናይታ ሃገር ዘይብላ፣ በቲ ተኸድካ ከምኡ ሕብራዊ ትርኢ፣ በቲ ተኸድካ ሕብራዊ ትርእየላ ሃገር እያ ኖ። ግን ወላ ከምኡ ነይራ ተደይ ትኸውን ነይራ እስከ፣ ወላ እውን እኮ እቲ ማጆሪቲ ማይኖሪቲ ዝበሃል እኮ፣ ወላ ማጆሪቲ ኣብ ስልጣን ክመፅእ ከሎ እኮ መሰል ናይቶም ማይኖሪቲ ዝብሎም ዘሎ ኣረጋጊፁ እዩ ክመፅእ ዘለዎ እምበረይ ማጆሪቲ ስለ ዝኾንካ ነቶም ማይኖሪቲ ትገዝእ። ብኸምኡ እንተ ደኣ ኮይንካ እሞ ከዓ ኣብ ውሽጢ ማጆሪቲ ባዕሉ ማይኖሪቲ ኣሎ። ባዕሉ እቲ ማጆሪቲ እንተ ደኣ ክትመቐሎ ኮንካ፣ ሕጂ ነዚታት ንምውሓስ ንኤርትራ ብብሄር ዶ ብገለ ዶ ብገለ ዶ ቆራሪፅካ እንተ ደኣ ከምኡ፣ ክገርመካ ሓንቲ ካብታ እዚ ዝብለኩም ዘለኹ ናይ ፖሊት ቢሮ ናይ ህዝባዊ ግንባር ዘዕልል እንዲያ ክነረኩም። ሓደ ካብቲ ክሰይ ኢሉ ኣብ መፅሓፍ ክፅሕፍ እዩ ዝሓስብ። ሓደ ካብቲ ክሰይ ነዚ ንተጋድሎ ሓርነት ኤርትራ ዝኸሳሲ ይብል። ንኣብነት ንዓሳውርታ ይብለካ ከም ኤግዛምፕል። ህዝቢ ዓሳውርታ ሲ ናብ ጀብሃስ ዳርጋ ፀኒቱ እዩ፣ ተሰሊፉ እዩ ብምሉኡ። ሕጂ ጀብሃ ኣብ መወዳእታስ ክንዲ ይኣኽለኩም፣ በቃ እስኻትኩም ሲ ሓድጊ ክትኮኑ፣ እቲ ዘርኢ ዓሳውርታ ከም ዓሳውርታ ከይጠፍእ ካብ ኤርትራ ሲ ከይጠፍእ ሲ ንሓድጊ ክትኮኑ ትረፉ ኢላ ክትመልሶም ዝግባኣ ዝነበረ፣ ደድመፃ እንዳተቐበለት፣ እንዳድመፃ እንዳተቐበለት ሲ ኣብ ልዕሊ እዚ ህዝቢ ዓሳውርታስ ከምዚ ጆኖሳይድ ፈፂማ ኢሉ እዩ ዝኸሳ ክገርመኩም። እንተ ደኣ ነዘን ኩለን ሕጂ ማይኖሪቲ እየን፣ ቀቢላታት እየን፣ ገለን ንብለን ዘለና በብሓደ ከይድካ እንተ ደኣ ፈቲሽካየን በዚ መስርሕ እዚ ዝሓለፋ እየን። ኣብ ብሌን ከይድካ እንተ ደኣ ሓቲትካ ከምኡ፣ ኣብ ገለ ከይድካ ተሓይትካ ከምኡ፣ ኣብ ገለ ከይድካ፣ ኣብ ፅንዓ ደገለ ከይድካ ተሓይትካ ከምኡ። እቲ ዝገርመካ ዳርጋ ኩሉ እቲ ብልቡን ብመንፈሱን ኤርትራዊ ዝኾነ፣ በጀካ እዛ ኤርትራ እዚኣ ካልእ ኤርትራ ዘይብሉ፣ እንተ ደኣ ኣልያ ምስኣ ዝህሉ፣ እንተ ደኣ ሓሚማ ምስኣ ዝሓምም፣ እንተ ደኣ መይታ ምስኣ ዝመውት፣ እሞ ኸኣ ካልእ መተካእታ የብለይን በጀካ ኤርትራ ኢሉ ዝኣምን ኤርትራዊ፣ ኣብ ኤርትራ እንተ ደኣ በዚ ንብሎ ዘለና ናይ ማጆሪቲ ናይ ማይኖሪቲ ክንዛረብ ኮይና ማይኖሪቲ እዩ። ምኽንያቱ ነዛ ሃገር እዚኣ ክውንቲ ኣብ ምግባር ጸኒቱ እዩ። ሓደ ካብቲ ኣብዚ ሕጂ እዋን ርእሱ ኣድኒኑ፣ 1 ን20 ዝሰዓረ ህዝቢ ክነሱ ኣብ ሰዓት እዚ ርእሱ ኣድኒኑ ብኣዝዮም ውሑዳት ዝግዛእ ዘሎ ውጽኢት ናይቲ ዝኸፈሎ ዋጋ እዩ። ካብቲ እሱ ኢንከር ዝገበሮ ዳሜጅ ካብኡ ክሳብ ዝትስእ ኣብ ልዕሊኡ ዝፍጸም ዘሎ እዩ። እዚ ንእስላማይ፣ ንክርስቲያን፣ ንሓደ ብሄር፣ እቲ ሕቡን ኤርትራዊ ኣብዛ ሰዓት እዚኣ እዚ ኩሉ ኣብነታዊ ዝኾነ ቃልሲ ኣካይዱ ድሕሪ ናጽነት ወይ ዝበልናካ ግበር እንተዘየሎ ርእስኻ ኣድኒንካ ከም ትነብር ክንገብረካ ኢና፣ እንተዘየሎ ኣብ እስር ቤት ክንድርብየካ ኢና፣ እንተዘየሎ ዓዲ ገዲፍካ ትስደድ ተባሂሉ እዚ ኩሉ ኣደራዕ ዝወረዶ እቲ ሕቡን ኤርትራዊ እዩ። ብዘየገድስ እንታይ ቋንቋ ዝዛረብ፣ ብዘየገድስ እንታይ ሃይማኖት ኣለዎ። ስለዚ ማጆሪቲ ማይኖሪቲ ዝበሃል ሓደ ነቶም ዋጋ ዝኸፈሉ ስዋኣት ምቁንጻብ እዩ፣ ንዕኦም ዘይበቅዕ እዩ፣ ንዓና እውን ጥልመት እዩ፣ ክሕደት እዩ። ከም ኣምር ኣብ ከም ኤርትራ ዝበሃል ሃገር ክሰርሕ ዘይክእል ፈጺምካ ክነብር ዘይነበሮ፣ ብኣንጻሩ ነቲ ኤርትራዊ ኣብ ነንሕድሕዱ ከምኡ ዓይነት ናይ ምጽብጻብ ናይ ምትፍናን መንፈስ ብምእታው ክልተ ሰብ ሓዳር ዝተባእሱላ መኣዲ ሰሪሕካ ንኤርትራ ንሓዋሩ ንምግዛእ ዝመጸ ውዲት ናይ ጸላእቲ ኤርትራን ኤርትራውነትን እዩ ኢለ ክገልጻ። ሽክረን። Thank you ኡስታዝ ናስር። ኡስታዝ ዓብደላ፣ ገለ ትውስኾ ነገር ኣለካ? እታ ሕቶ ሲ ከምቲ ዓንተወይ ዝበልና ኣብ politics of the day፣ እቲ ስኒት ሲ፣ you know፣ እቲ ቁርብ ትንክፍ ኣቢልካ ነርካ ዓንተወይ፣ ስኒት ዘምፅኣቶ ኢልካ። ሕጂ እዚ ሕጂ ክብሎ ዝፀንሐ ናስር ወዶክተር እብራሂም እንታይ ዝውሰኽ ኣለካ? ገለ ሓሳብ ዶክተር ሰላሕ መፂኻ ዶ? ቁሩብ ሓፃር ክውሰኽ እንድሕር ኮይነ፣ ምናልባት ማጆሪቲ ማይኖሪቲ ዝበሃል እንድሕር ብድምፂ እንድሕር ኮይኑ፣ ኣብ ታሪክ ናይ ኤርትራ ብድምፂ ናይ ህዝቢ ኤርትራ ድላይ ዝተረኣየሉ ሓደ እቲ ዝዓበየ እቲ ናይ ድሕሪ ኣብ 93 ዝተገብረ ረፈረንደም፣ እሱ እቲ ድምፂ ናይ ህዝቢ ኤርትራ ዝተሰምዓሉ ማለት እንድሕር ማጆሪቲ ናይ ኤርትራ እንታይ ኣበይ እንታይ ድላዩ ድምፅኹም ንገሩና ዝበልዎ እሱ እዩ። ዳርጋ 100 ካብ 100 ዝኸውን 98 ካብ 100 ህዝቢ ኤርትራ ናፅነት ከም ዝደሊ እዩ። እዚ እቲ ማጆሪቲ ናይ ኤርትራ ማለት እዩ ብምሉእ። ቅድሚኡ ከዓ ኣብቲ ቅድሚ ሕጂ ዝተገብረ ናይ ሕብረትን ወይ ናፅን ዝብል ናይ ኤርትራ ረፈረንደም ዝተገብረ ማጆሪቲ ድምፂ ስለ ዘይነበረ ህዝቢ ኤርትራ እንታይ እዩ ዝደሊ፣ ገሊኡ ሕብረት ዝብል ገሊኡ ናፅነት ትብል ስለ ዝነበረ ማጆሪቲ ናይ ኤርትራ ድምፂ ኣይነበረን ሽዑ። እቲ ሓንቲ ማጆሪቲ ማይኖሪቲ ተብል ኣብ ኤርትራ ግን እቲ ድምፂ ናይ ኤርትራ ናፅነት ዝብል ኣብ 93 ተገብረ እሱ እዩ እቲ ከም ቅቡል ንወስዶ ማለት እዩ። ስለዚ ነንዶ ኣብ ኤርትራ ኣብ ኢትዮጵያ እውን የለን ማጆሪቲ ማይኖሪቲ ዝበሃል፣ ኣብ ኤርትራ እውን ክህሉ ይክእልን እዩ ማጆሪቲ ማይኖሪቲ ዝበሃል። እቲ ሰብ ከምኡ ክብል ክእል እዩ፣ ማሕበራት ተኣኪበን ንሕና ማጆሪቲ ክብላ ክእላ እየን። ግን በየናይ እቲ መዐቀኒ ዓንተ ዝብሎ ዝነበረ ብምንታይ ካ ትዕቅኖ ዘለካ? ሓንቲ ዝረኣናያ ኣብ ኤርትራ ንህይወቱ ከፊሉ ናፅነት ኢሉ ዝተሰወአ እዚ እውን የድምፅ እዩ ነይሩ። ስለዚ ብከምኡ ጥራይ ኢና ክንዕቅኖ ንኽእል። እዛ ሃገር እዚኣ ብሰላም ክትቅፅል እንድሕር ኮይና ማጆሪቲ ማይኖሪቲ ተባሂሉ ኣይኮነን። እቲ ተኸፍለ መስዋእቲ ንኩሉ ሓደ ዕጫ ስለ ዝነበሮ እዛ ሃገር እዚኣ ናይ ኩሉ ኤርትራዊ ኮይና ጥራይ ብሰላም ክትቅፅል ትኽእል። Okay, thank you ኡስታዝ ዓብደላ። እምበኣርከስ እቲኣ ሕቶ ዘላትኒ መን እዮም እቶም ስቴክሆልደርስ? ዶክተር እብራሂም ስራጅ ናባኻ ክንምለስ። ኦልሬዲ እቲ ስኒት ኣዳለቶ ዘላ ፅሑፋት ዶኪመንትስ ኦልሬዲ ብዛዕባኡ ተዛሪብና ኢና። ብዛዕባ ኮንሰፕት ኖት ተዛሪብና ኢና። ቁሩብ ድማ ብዛዕባ ዝመፅእ ዘሎ ፕላን ናይ ስኒት ቁሩብ ትንክፍ ተቢልኩምልና። ቅድም ግን ቅድሚ ናብኡ ምእታውና እቶም ስቴክሆልደርስ ብዙሕ ግዜ የብልናን። መን እዮም እቶም ስቴክሆልደርስ ንብሎም ዘለና? ምስኦም ክንሰርሕ ንኽእል፣ መን እዮም ምስኦም ክንሰርሕ ዘይንኽእል? ከምኡ ጌርና ዶ ክንፈላልዮ ንዝመፅእ ኤርትራ ከምቲ ክንሪኣ ዘለና ኤርትራ? ነዚኣ ተመሊስካለይ ኣሕፅር ኣቢልካ ዶክተር እብራሂም ድሕሪ ናብ ዕድል ተሂብክኒ ፌር ክኸውን ምእንቲ ሓንቲ ደቂቕ ጥራይ ክምልእ፣ ድሕሪ ናብታ ሕቶ ክኸይድ እየ። እንታይ ኢልና ነርና ሲ፣ ንእሽተይ እሞ ከውሰር ሓፍተይ። እንታይ ኢልና ነርና ሲ፣ ሓደ ካብዚ ፖለቲካ ከም ሻሙ ዝገበረና ሲ ኢለ ኣብ ምሳሌ ደምፃኽዋ እንታይ ነይራ? ገሌና ሲ ንጉዳይና ባዕልና ንሕዞ የለናን፣ ንጉዳይና ሲ ንገድፎ ኣለና። ድሕሪ ሓደ ነገር ምስ ተረኽበ ኣጋጣሚ ከምቲ ንደልዮ እንተኮይኑልና ፅቡቕ፣ ከምቲ ንደልዮ ተደይ ኮይኑልና ድማ ከም ሻሙ ንብል ኣለና። እዚ ከዓስ ንኤርትራ ይጠቕማን እዩ ኢና ንብል ዘለና። ስለዚ ኣብዚ ከዓ መናእሰያት ዓቢ ግደ እዩ ዘለዎም ንጉዳዮም ባዕሎም ክሕዝዎ። እምበኣር ኣነ ኣጋጣሚ ቅድሚ ሕጂ ኣመስጊነዮም ዘይፈልጥ፣ ሕጂ ንመጀመርያ ግዜ ከመስግኖም። ንምንታይ ሕጂ ዘኪርካዮም እንተ ኢልካኒ፣ ይፈልጦም እየ ካብ ቀደም፣ ግን ሕጂ ግን ኮንፈረንስ ገይሮም ነይሮም ኣብ ጀርመን። እዚኦም ሸባብ ልሙስተቅል ልሑር ዝበሃል ወይ ከዓ ነፃ መናእሰያት ኤርትራ ዝበሃሉ፣ ምናልባት ብዙሕ ሰብ ብወዲ ሓጃጅ ይፈልጦም ይኸውን፣ ብዑስማን ሓጃጅ ይፈልጦም ይኸውን። እዚኦም እዞም ጉዳይና ባዕልና ኢና ንሕዞ ኣብ ኢድና፣ ባዕልና ኢና ንቃለሰሉ ኢሎም ንቅድሚት መፂኦም ዘለዉ መናእሰያት እዮም። ኦኬ፣ ናይ ካልኦት ኤርትራውያን መናእሰያት ይቃለሱ እዮም፣ ኣይቃለሱ ይኮንኩን ዝብል ዘለኹ፣ ግን እቶም ሓደ ግን ሕጂ ጉዳይናስ ባዕልና ክንሕዞ ኣለና፣ ጉዳይና ንካልኦት ኣይንህቦምን ኢና፣ ከም ሻሙ ኣይንሰርሕን ኢና ኢሎም ዝንቀሳቀሱ ዘለዉ እዚኦም ሸባብ ኣልሑር ዝበሃሉ እዮም፣ ወይ ከዓ ሸባብ ኣልሙስተቂል ዝበሃሉ። ምናልባት ወዲ ሓጃጅ ብዙሕ ግዜ ስለ ንሰምዖም፣ ንምንታይ እየ ከመስግኖ ደልየ ንወዲ ሓጃጅ? ኣይፈልጦን እየ ከም መልክዕ፣ ወላ ረኺበዮ እውን ኣይፈልጥን እየ ንዑስማን ሓጃጅ። ግን ንምንታይ ኣድኒቀዮ? ዝተፈላለየ ነገራት ተገይሩ ኣብዚ ዝሓለፈ 2 ዓመት ዝተገበረ ፖለቲካ ከም ሻሙ ኩሉ ሻብ ኣትዩ ኣብ ሚድያ እዝን እዝን እዩ ክኸውን ዝግብኦ ዝብል ነበረ እዩ። ካልኣይ ጉዳይና ኣብ ኢድና ንሓዞ፣ ጉዳይና እዩ፣ ንካልእ ሰብ ኣይንሃቦ ዝብል ነበረ እዩ። ካልእ ኣብ ኤርትራ ዝኾነ ነገር በቲ ስርዓት ይኹን ብካልእ ጌጋታት ክፍፀም እንከሎ ወፂኡ ኣብ ሚድያ፣ መንእሰይ ስለ ዝኾነ እየ ዝዛረብ ዘለኹ እምበር ኩላትና ንዛረብ ኢና፣ ብዓይኒ መንእሰይ ይሪኦ ስለ ዘለኹ እየ። ብዓይኒ መንእሰይ ጥራይ ዘይኮነ ከዓ ማሕበር ዘለዎ ዝተጠርነፈ ስለ ዝኾነ እምበር ብውልቀ ሰባት መሊኦም ኣለዉ ደገ ወፂኦም ዝዛረቡ። ንምንታይ ንዑስማን ሓጃጅ በይኑ ተዛሪብካሉ ንዑስማን ወዲ ሓጃጅ ተልካኒ ግን እሱ ማሕበር ኣለዎ ማለት ውድባት እዮም። ኣብቲ ርእሲ ምውዳቦም ከዓ እሱ ከም ወኪል ኮይኑ ወፂኡ ብዙሓት ንደገ ወፂኡ ይዛረብ ነይሩ። ካልኦት ሰባት ግን ብዙሓት ይዛረቡ ነይሮም እዮም። ስለዚ ሓንቲ እታ መፍትሒ ሲ እዚኣ እያ ክብል ደልየ። እዛ በዓል ሸባብ ልሙስተቂል ዝገብርዋ ዘለዉ እንተ ደኣ ነፊዖም ሓይሎም ጉዳዮም ብኢዶም ባዕሎም ክሕዝዎም እዮም፣ ካብ ፖለቲካ ጣሽሙ ክንወፅእ ኢና። እቲ ለውጢ ሲ ሆም ሜድ ክኸውን ኣለዎ ኢኻ ትብል ዘለኻ ወይ ንሶም ዝብሉ ዘለዉ ሆም ሜድ፣ ብሆም ሜዱ ድማ ወይ ድማ ባዕልኻ ትገብሮ፣ ባዕልኻ ትሰርሖ፣ ባዕልኻ ትውንኖ ጥራሕ ዘይኮነስ ኣውትሶርስ ኣይትገብርን ኢኻ። ንዕሞ እሞ ሓግዙና፣ እዚ ስርዓት ኣልግሱልና፣ ዳሕራይ ድላይኩም ትገብሩ ወይ ድላይኩም ትገብሩና ገለ ዝበሃል ዘይኮነስ ባዕልና ንሕዞ ምን from A to Z ማለት እዩ ዝብልዎ ዘለዉ። ኦኬ፣ ናብታ ሕቶ ክንምለስ። እታ ሕቶኺ ክምልሳ፣ በዓል መን እዮም ኣብዚ ስኒት ኣቕሪባቶ ዘላ ኮንሰፕት ኖት ንበሎ ወይ ከዓ ኣብቲ ናይ ስኒት ኮንስቲቱሽን በዓል መን እዮም እቶም ስቴክሆልደርስ ወይ ከዓ ሰብ እንታይ ይበሃል? ስቴክሆልደር እንታይ ናስር ብትግርኛ? ሰብ ጉዳይ። እወ፣ ሰብ ጉዳይ በዓል መን እዮም እንተ ኢልካ መጀመርያ እታ ዓላማ ናይ ስኒት ክንነግር። እንታይ ኢልካ ዓብደላ? ሰብ ብርኪ። ሰብ ብርኪ። ሪኢኻ፣ ንሃብታም ጥራይ ምሕታት እዩ ፅቡቕ። ብርኪ ብሰልዲ ገለመለ ገይሩ ነገረካ፣ ምሽ ከም ናስር ስቕ ኢሉ ሰልዲ ይብል ገለ ይብል። ታንኪ ወዲ ሓሊ። ሓዳሽ ቃል ተማሂርና። ሕጂ እቶም ሰብ ብርኪ ሲ ስኒት ትዕድሞም ኣላ፣ ኮንሴፕት ኖት ኣቕሪባ። እታ ኮንሴፕት ኖት ናትና እንታይ እያ ትብል? ሃገራዊ ምትእምማን ንምምዕባልን ስኒት ኣብ መንጎ ኤርትራውያንን ንምሕያል እያ ትብል። ንመን ኢኹም ትዕድሙ ዘለኹም እንተ ደኣ ኢልኪ፣ እዛ ሕቶ ናትኪ ንክምልስ ኢለ እየ። ንበዓል መን ኢኹም ትዕድሙ? ቀዳማይ ነገር ፖይንትስ ኣቕሪብና ኣለና። ቁፅሪ 1፣ ቁፅሪ 2፣ ቁፅሪ 3 ዝብል ሓደ 10፣ 12 ዝኾኑ ነጥብታት ኣሎ ብሓንሳብ መስርሒ ዝኾኑና ዝበልናዮም። ንመን ኢኹም፣ በዓል መን እዮም እቶም ሰብ ብርኪ እንድሕር ደኣ ኢልኪ ግን፣ እቶም ሼርሆልደርስ ወይ ከዓ ስቴክሆልደርስ ክልተ ሰባት እዮም፣ ወይ ከዓ ሓደ ሰብ እዩ ክትብል ትኽእል እዩ። ንሳ እንታይ እያ? ወይ ሓደ ጉጅለ እዮም። እታ ቀዳመይቲ እንታይ ኢኹም ክትገብሩ ደሊኹም እዩ? ነዚ ዘሎ ስርዓት ናይ ኤርትራ ከነልግሶ ደሊና እያ። ዕላማና ግን ንስርዓት ኢሳያስ ምልጋስ ኣይኮነን። ዕላማና ፍትሒ ምምፃእ እያ። እዚኣ ቀዳመይቲ እያ። በዓል መን እዮም ምሳኹም ክሰርሑ ዝኽእሉ እንተ ኢልኪ፣ ብሕፅር ዝበለ ኣዘራርባ እዞም ብግዳም ንዝመፅእ ፀረ ልኡላውነት ጠጠው ኢሎም ዘለዉ ሰባት። በዓል መን እዮም እንተ ኢልክኒ፣ እዞም ፖለቲካ ከም ሻሙ ተባሂሉ ኣርባዕተ ዝገለፅኩልኪ ናይ ፖለቲካ መሃይምነት ዘለዎም ገለመለ ኢለ ኣርባዕተ ዝገለፅክዎም እሶም ኣይኮኑን። ብካልእ ኣዘራርባ እንታይ ዝብሉ እዮም? እዚኣ ኤርትራ ኤርትራውነትን ኤርትራ ናትና እያ፣ ኣብ ጉዳይና ከዓ ባዕልና ኢና ንውስን፣ ማጆሪቲ ማይኖሪቲ ዝበሃል ዘረባ የለን ኣብ ኤርትራ። ኣብ ኤርትራ ኩሉ ዋጋ ዝኸፈለላ ናይ ብዙሕነት ሃገር እያ። ሓገዝ ምስ ንደሊ ካብ መን ሓገዝ ንሓትት ንሕና ንፈልጥ። ንሕና ዘይንመልኮ፣ ንሕና ዘይንእዝዞ ናይ ደገ ሓገዝ ግን ከነምፅእ ኣይንደሊን ኢና ዝብሉ ሰባት ኩሎም እዚኦም ዕዱማት እዮም። እዚኦም እዮም እቶም ሰብ ብርኪ ኣብ ምስ ስኒት ክሰርሑ ዘለዎም ኢልና ኣብታ ናይ ስኒት ኮንሰፕት ኖት፣ ብትግርኛ እንታይ ትበሃል? መዘኻኸሪ ኣምር ኣው ሙዘኪራ ሙፋህሚያ። ኤኒወይ፣ ኮንሰፕት ኖት ብትግርኛ እንታይ ማለት እያ? ምሳና ክትሰርሑ ሲ እዝን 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 ኣብዘን ኣብዚአን ነጥቢ እዚአን ትሰማምዑ ትኾንኩም ዝብላ እየን። ስለዚ ኤርትራ ናቶም ምዃኖም ዝኣምኑ፣ ኤርትራ ተሰሪሓ ተወዲኣ እያ ኢሎም ዝኣምኑ፣ ሓገዝ ምስ ዝድለ ከዓ ንሕና ዘይንመልኮ፣ ንሕና ዘይንቆፃፀሮ ሓገዝ ካብ ጎረቤት ይኹን ካብ ካልእ ኣይንወስድ ኢና ኢሎም ዝኣምኑ፣ ኣብ ነብሶም ዝተኣማመኑ ሰባት እሶም እዮም ሰብ ብርኪ። ስኒት ዓዲማቶም። ታንክ ዩ፣ ታንክ ዩ ዶክተር እብራሂም። ካልእ ዝውስኽ ግዜ ስለ ዘየለ፣ we have 5 more minutes። ኡስታዝ ናስር ዓሊ፣ ሰብ ብርኪ ካልእ ኣተራጎማ ኣለካ ወላ ንሳ እያ ከም ናይ ዶክተር እብራሂም? ና ና፣ እሳ ሓንቲ እያ፣ እታ ትርጉማ እሳ እያ፣ ግን ካበይ ከም ዝመፅእ ዘሎ እቲ ኣይድያ እዩ። ምክንያቱ እዚ ናይ ሎሚ ፖለቲካ ነቲ ናይ ትማሊ ፖለቲካ ረፊት ዝገብር ክኾን ኣለዎ ንብል ነርና ነው። ሕጂ እቲ ናይ ትማሊ ፖለቲካ ዓንተ ወይ ገሊፅና ኢና ፅቡቅ ጌርና ነው። ንኤርትራውያን ኣብ ደጋፋይ ተቃዋማይ ዝመቅል ዓይነት ኣካይዳ እዩ ነይሩ ነው። ሕጂ ካብኡ ወፂና እዘን ሕጂ ንብለን ዘለና ክራይተርያ ኣብ ልኡላውነት ኤርትራ ዝኣምን፣ ለውጢ ብኤርትራውያን ጥራሕ ክኸውን ከም ዘለዎ ዝኣምን፣ ኤርትራ ናይ ኩሎም ኤርትራውያን ምዃና ዝኣምን፣ ኣብ ፍትሓዊትን ቅዋማዊትን ዴሞክራሲያዊት ኤርትራ ምዃና ዝኣምን፣ ብዘየገድስ ኣበየናይ ደሴት ወይ ከዓ ኣይላንድ ኣሎ ዝብል እዩ። እዚ ከዓ ካበይ እዩ ዝመፅእ ዘሎ? ንሕሉፍ ገምጊሙ እቲ ክሳብ ሕጂ ከነሳስዮ ዝፀናሕና ዓይነት ኣካይዳ ማለት እዩ። ወላ ብፋክት መፂኻ ወላ ብስትራተጂ መፂኻ ግጉይ ከም ዝነበረን ንኩሉ ኣኻኺብካ ዓዲ እተወሎ ጌርካ ነዚ ደንበ ተቃውሞ እቲ ኣብ ኤርትራ ኩሉ ዝምነዮ፣ ኩሉ ኤርትራዊ ዝብህጎ ለውጢ ከተምፅእ ከም ዘይከኣል ድሮ ፕሩፍ ተገይሩ ስለ ዘሎ፣ ነዚ ካብዚ ወፂኻ ሓድሽ ዓይነት ኣካይዳ ክኽየድ ስለ ዘለዎ እዩ እዚ ክራይቴርያ ወፂኡ። ስለዚ ንዓይ ሃይላይት ገብራ ደልያ። ኦኬ፣ በሉ ኡስታዝ ዜን ወነንቲ ብርኪ ኢሉካ እታ ትርጉማ ሰብ ብርኪ። ታንክ ዩ ኡስታዝ ዜን። ኦኬ። ኡስታዝ ዓብደላ እንታይ ኡስታዝ ዜኑ? ዘይን፣ ዘይን። ዜን ዲሉ? ዜን ዑመር፣ ዜን ዑመር። ታንክ ዩ ዜን። ሪኻ ምስ ከም በዓል ዜን ሃብታማት ምስኦም ጥራይ ንዖም ሕተትዎም። ከቢድ ከቢድ ዝኾነ ናስር ስቕ ኢሉ ሰብ ገለመለ ገለመለ ብለካ። ኣነ ነታ ብዓባያ እታ ሃገርና ፋብሪካ ከይውርዳ ፈሪሐ እየ እኮ። ኣይዋ፣ ድሕሪ ሕጂ ብጀካ ንዜን ከይትሓቱ ከምዚታት ዓቢ ሕቶ። ኦኬ፣ ሶ ነዞም ወነንቲ ብርኪ ኦን ቦርድ ክንገብሮም ምሳና እቲ ኣናውንስመንት ገለ ተለኩም ትፈደሉ። ወላ ናስር ትብል ተኾንካ ብዛዕባ እቲ ኣናውንስመንት ስኒት ክትብሎ ደልያ ዘላ ንሱ ሃበና። እንዳዓፀናዮ ክንከይድ ኢና እቲ ፕሮግራም ዘሎ። ነዚ ኩሉ ዝጠቃልል ክትዛተሉ ትደሊ ዘላ ስኒት እንታይ እዩ ኣብ 2023? ያ፣ ወል ያ፣ ነዚ ኩሉ ክንብሎ ፀናሕና ማለት እዩ። እቲ ኣረጊት ኣካይዳ ናብ ወላ ሓንቲ ከምፃና ኣይከኣለን። ሓድሽ ኣካይዳ ግዜ ዝጠልቦ ዓይነት ኣካይዳ እዩ። ነዚ ሓድሽ ኣካይዳ እዚ ከኺድ ዝኽእል ብእዋኑ ብጋንኡ ከሎ ስኒት ምስ ካብ ኩሉ ኤርትራዊ ብዝተዋፅኡ ክኢላታትን ዓቕምታትን ዘዳለወቶ ንመቃለሲ፣ ንመሰጋገሪ፣ ብዓብዩ ከዓ ብዙሕ ሰብ ዘይዛረበሉ ግን ከዓ ስኒት ኣብ ኩለን ሃገራት ናተን ቨርሽን ዘለወን ኣብ ኤርትራ ግን ዘይነበረ ነዚ ናይ ቻርተር ናይ ውድብ ሕቡራት ሃገራት ናይ መሰል ደቂ ሰባት ዝብል ማለት እዩ። ንናይ ኤርትራ ብዝሳነ መንገዲ ኣብ ልዕሊ እቲ ዘሎ ማለት እዩ ንኤርትራ ብዝምልከት ሓሙሽተ ነጥቢ ወሲኻ ዘዳለወቶ ተወሳኺ ዶኪመንትን፣ እዚ ብዓይኒ ስኒት ማለት እዩ፣ ነቲ ዝድለ ዘሎ ኣብ ኤርትራ ክመፅእ ዝድለ ዘሎ ለውጢ ከም መበገሲ ክኸውን ይኽእል ኢላ ትኣምን። እዚ እኹል ምስ ዘይከውን ግን ኣብኡ ብመትከል ምስ ዝሰማምዑ ተወሳኺ ኣብ ልዕሊኡ ክውስኹ ክድርቡ ንዝደልዩ ኣብ ግምት ብምእታው ክተእቱ ፍቓደኛ ከም ዝኾነትን ነዝን ንኻልእን ንምዝታይን ንምዝርራብን ማለት እዩ፣ ብስኒት ዝዳሎ ዓብዪ ዋዕላ ኣብ ዳላስ ቴክሳስ ኣብ ዝመፅእ ዘሎ ሓድሽ ዓመት 2023 ድሕሪ ኣብ መፋርቕ ፌብሩዋሪ ማለት እዩ ክግለፅ እዩ። ነዚ ሲምፖዚየም እዚ ተዳሉላ ኣብዘን መሰረታዊ መትከላት ናይ ልኡላውነትን ፍትሕን ቅዋማውነትን ዲሞክራሲያውነትን ዝኣምኑ ኩሎም ወገናት ዝሳተፍዎ ዓይነት ሲምፖዚየም ይኸውን። ክሳብ ሕጂ ንረኽቦ ዘለና ግብረ መልሲ ካብ ኣብኡ ኣተን ዝገብሩ ኣዝዩ ዘተባብዕ እዩ። እንሻላህ ዕዉት ክኸውን ከዓ እግረ መንገዲ ኣነ በዚ መንገዲ ክላቦ ይፈቱ ማለት እዩ። ኦኬ፣ ታንክ ዩ ኡስታዝ ናስር። እምበኣርከስ ዳርጋ ወዲእና ኢና፣ እቲ ግዜ ቁሩብ ክኸይድ ኣሎ። ክትውስኽሉ ዘለኹም ሓሳብ ገለ ተለኩም፣ ኣነ ዘይሓተትክዎ ወይ ክትብልዎ ዘለኹም ሕጂ ሰለስተ ደቂቕ ክህበኩም እየ። ብኡስታዝ ዓብደላ ወዲ ሓለ ክጅምር እየ። ድሕሪኡ ድማ ምስ ኣደማ ውስኽ ኣቢልኩም ትምኒትኩም ን2023 ናይ ኤርትራ ከመይ ክትከውን፣ ከመይ ክትርእይዋ ትደልዩ፣ እንታይ ዓይነት ለውጢ ክትርእዩ ትደልዩ፣ ሓንቲ ሰንተንስ ወይ ክልተ ሰንተንስ ን2022። ኡስታዝ ዓብደላ ትፈደል። 23። 23። 23፣ 23 ይኸውን ዘሎ። 2020 እንታይ ኢለ? 33። I'm ahead, 10 years ahead ከይደ። 2023። ትፈደል ዓብደላ። ኦኬ። ኣነ እቲ ህዝቢ ኤርትራ ብነብሱ ክተኣማመን ይደልዮ። ንለውጢ ናቱ ተበግሶ ወሲዱ ነብሱ ተኣማሚኑ ከምቲ ቅድሚ ሕጂ ገና ኣብቲ ከባቢና ሰውራ ተኺሉ ንኩለን እተን ጎረባብቲ ሃገራት ኣብነት ዝኾነ፣ ሕጂ እውን ለውጢ ነብሱ ተኣሚኑ ባዕሉ ለውጢ ከምፅእ ከም ዝኽእል ክኣምን ኣለዎ። ናይ ደገ፣ ናይ ጎረቤት፣ ናይ ገለ ዳሕራይ ዝመፅእ ተበግሶ ግን ኤርትራዊ ባዕሉ ኣነ ለውጢ ከምፅእ ኢሉ ኣሚኑ ክብገስ ኣለዎ። ለውጢ ከዓ ክመፅእ ይኽእል እዩ። እዚኣ ጥራይ ክብል ዝደሊ። ሽክራን። Alright, thank you ዓብደላ። ዶክተር ሰላሕ ኣለኻ ተኾንካ ዕድል ክንበካ። Okay, going once, twice. Okay, የለን ማለት እዩ። ናስር፣ ዝኾነ ናይ መጨረሻ። ኣነ ዝብላ እታ ኩሉ ግዜ ዝብላ እያ። Concluding remarks, yeah. እዚ ኩሉ ክንገልፆ ዝወዓልና ኣዝዩ ዝንቡዕ ዓይነት ኣካይዳ ንታሪክ ኤርትራ ብዓብዩ ንኤርትራዊ ከዓ ብቐንዱ ማለት እዩ ካብ ዘይምፍላጥ እዩ። ህዝቢ ኤርትራ ኣብ ብእዋኑ ማለት እዩ ካብ 40 ጀሚሩ ማለት እዩ ካብ መግዛእታዊ ውዕላት ሃገር ክሰርሕ ከም ዝኽእል ብዘይ ዝኾነ ይኹን ኣስተምህሮ ማለት እዩ ባዕሉ ብዘይ ዝኾነ ይኹን ድፍኢት ናይ ጎረባብቲ ማለት እዩ ባዕሉ ሃገር ክሰርሕ ኢሉ ሓደ ኢሉ ዝጀመረ እሞ ነዚ ንምዕዋት ከዓ ኩሉ ዓይነት ኣካይዳታት ካብ ሰላማዊ መንገዲ ጀሚርካ ክሳብ ኩናት፣ ወላ ኣብቲ ኩናት እውን ብዓቕሙ ጥራሕ ዘይኮነስ ወላ ዓቕሚ ናይ ፀላእቱ ከይተረፈ ኣብ ረብሓታቱ ዘውዓለ ህዝቢ እዩ። እዚኣ ብዙሕ ግዜ ንርስዓ ኢና። እዞም ሕጂ ኣንፃር ኤርትራን ኤርትራውነትን ደው ኢሎም ዝቃለሱ ዘለዉ ፈትዮም ድዮም ከይፈተው ኣብ 93 እዞም ሕጂ ንሪኦም ዘለና ኣብ ሚድያ ወፂኦም ኣንፃር ኤርትራን ኤርትራውነትን ደው ኢሉ ዘለዉ ብ10 ተፃብዕቶም እወ ንናፅነት ከም ዝፍርሙ ገይርዎም እዩ 93። እዚ እቲ ዘይከሓድ ሓቂ እዩ። እቶም ካብ ደገ ኮይኖም ክምውሉና ክእሉ እዮም ኢሎም ካብ ሞት ከድሕንዎም ዝቃለሱ ዘለዉ ወያነ እውን ከይተረፈ ህዝቢ ኤርትራ ንወያነ ኣብቲ ጉዳዩ ብረት ዓጢቓ ንናፅነቱ ከም ትቃለስ ዝገበረ ብቕዓት ዘለዎ ህዝቢ እዩ ህዝቢ ኤርትራ። እዚ ክከሓድ ዘይግብኦ ክፍለጥ ዝግብኦ ነገር እዩ። ልዕሊ ኩሉ ከዓ ክሒስዎም ጥራሕ ዘይኮነስ ን27 ዓመት ኣብ ኢትዮጵያ ስልጣን ከም ድሕዙ ገይሮም ነቲ ካሕሳ ከም ዝሕሽሽዎ ገይርዎም እዩ። እዚ እስ ፋክት ያኒ እዚ ንኢሳያስ ዝወሃብ ክረዲት ወይ ንገለ ዝወሃብ ክረዲት ኣይኮነን። ህዝቢ ኤርትራ ንናፅነቱ ንኸምፅእ ኩሉ ዓይነት ኣገባብ እንከላይ ንፀላእቱ ኣብ ጉዳዩ ኣእትዩ ከም ዘዐውትዎ ገይሩ እዩ ተጠቂሙሎም እዩ። እዞም ዘይጠቕሙ ዝመስሉና መራሕቲ ኤርትራ በብሓደ ዝውድኡ ዘለዉ፣ በብሓደ ናብ መቓብሮም ናብ ረቦም ዝምለሱ ዘለዉ ምእንቲ እዛ ናፅነት ክብሉ ማለት እዩ ኩሉ እቲ ናቶም ናይ ውልቂ ስምዒታቶም እንከላይ ህርፋን ናይ ስልጣኖም ገዲፎም ንኤርትራ ክውንቲ ኣብ ምግባር ዋጋ ዝኸፈሉ እዮም። ዋጋ ከፊሎም ስልጣን ኩሉ እቲ ናቶም ናይ ውልቂ ብውልቂ ክምነይዎ ዝደልይዎ ዝነበሩ ብምሉእ ገዲፎም ምእንቲ ኤርትራ ዝኸፈሉ እዮም። ልዕሊ ኩሉ ግን ህዝቢ ኤርትራ ድሕሪ ናፅነት እውን ማለት እዩ እዛ ሃገር ምዛ ሃገር ገና ዘይተሳነዩ፣ ምስ ናፅነት ኤርትራ ገና ዘይተሳነዩ ሓደ ዘይኮነስ ካብ ሓደ ንላዕሊ ወገናት ክህሉ ከም ዝኽእል ብእዋኑ ፈሊጡ ከከም ኣመፃፅኦም ምስቲ ሓደ እንዳኾነ ነቲ ሓደ ክቃለሶ ፀኒሑ ኣብ መጨረሻ ዳርጋ ንኩሎም እኳ ተለይበልና ብውሕዱ ኣብዛ ቀረባ ሓደ ኣልጊሱ ኣሎ። ተሪፍዎ ዘሎ ከዓ መን ምዃኑ ከዓ ይፈልጥ እዩ። ስለዚ እዚ ኣካይዳ ናይ ኤርትራውያን ካብ ሳባጋዲስ፣ ካብ ኣፀ ዮሃንስ፣ ካብ ኣሉላ ጀሚሩ all the way ክሳብ ምፍናው ወያነ በብደረጅኡ ክኽተሎ ዝፀንሐ ታክቲክ ናይ ህዝቢ ኤርትራ እዩ። ስለዚ ነዚ ህዝቢ ኤርትራ እዚ ሕጂ ስቕ ኢልካ ኣታሊልካ ከምዚ ዓይነት ጠፋእካ ዝብሎ ነበረ ወይ ዶክተር እብራሂም ኣብ ሓደጋ ኣለኻ፣ መጻኢኻን መጻኢ ትግራይን ኣብ ሓንቲ ጃልባ ናይዚ ዘንሳፍፋ ዘለዋ መርከብ እዩ። ትግራይ ሃለዋ ኣለኻ፣ ትግራይ የላ፣ ንስኻ የለኻን ዝበሃል ፈጺምካ ኣብ እዝኒ ዘይቀርብ እዩ። ስለዚ እንታይ እየ ክብል፣ የስ፣ ህዝቢ ኤርትራ ዓቕሙ ዝጸንሐ ታክቲክ ናይ ህዝቢ ኤርትራ እዩ። ስለዚ ነዚ ህዝቢ ኤርትራ እዚ ሕጂ ስቕ ኢልካ ኣታሊልካ ከምዚ ዓይነት ጠፋእካ ዝብሎ ነበረ ወይ ዶክተር እብራሂም ሓደጋ ኣለኻ፣ መጻኢኻን መጻኢ ትግራይን ኣብ ሓንቲ ከምዚ ዓይነት ናባይ ክምለስ ጸኒሑ ድምፂ። ኤኮ ገይሩ ነይሩ። ኤኮ ምሽ? ኦኬ። ስለዚ እዚ ምዃኑ ፈሊጥካ፣ የስ፣ ከም ዝኾነ ህዝቢ ማለት እዩ፣ ሓደ ን20 ተቓሊሱ ዝተቓለሰ ህዝቢ፣ ናጽነቱ ዘውሓሰ ህዝቢ ኣብ መጨረሻ ነቲ ጸላኢ ደኣሉ ዝስዕር እምበር፣ እሱ እውን ክዳኸም ባህርያዊ። ግን ዝሓለፈ 30 ዓመት ከዓ ቀሊል ኣይኮነን። ሪካቨር ኣብ ምግባር ደረጃ በፂሑ ስለ ዘሎ፣ ኩሉ እዚ ንብሎ ዘለና፣ ብፍላይ ነቲ ኤርትራዊ እየ ዝብል፣ ጽቡቕ ናይዛ ሃገር እዚኣ ዝምነ፣ ናብቲ ኖርማል፣ ናብ ዓቕሉ ተመሊሱ ማለት እዩ። ምስቶም ነዛ ኤርትራ እዚኣ፣ ብጀካ እዛ ኤርትራ እዚኣ ካልእ ኤርትራ ዘይብሎም ሰሚሩ ኣብ ማዕርነት፣ ኣብ ሽርክነት፣ ኣብ ተኸባቢርካ ምንባር ከምታ ቀደሙ ናብኣ ጥራሕ እዩ ክምለስ ዝግብኦ። ነዚኣ ከዓ ከም ዝገብራ ብዙሕ ኣይጠራጠርን እየ። ስኒት ከዓ ካብቶም ኣብቲ ናይ ኣውቲስታ ኮፍ መበሊ ኮይኖም ክዝውሩ ሬዲ ዘለዉ ምንቅስቃሳት እዩ። ወሰላሙ ዓለይኩም ወረሕመቱላህ። Thank you very much. እስከ ብኣኻ ጌርና ክንዓፅዋ ዶክተር እብራሂም፣ ዘለካ መዕፀዊ እንታይ? ኦልሬዲ ግዜ ኣኺሉ። Alright። መዕፀዊ እንታይ እያ? ክሳብ ሕጂ ክንከዶ ዝፀናሕና፣ ፖለቲካ ከም ሻሙ እንድዩ ንብል ዘለና። እዚ ፖለቲካ ከም ሻሙ ዝኾነሉ ዋና ምኽንያት ከዓ ኩሎም ሰባት፣ ኩሎም ውድባት ንኤርትራ ከምዚ ባድላ ብዓቐኖም እዮም ክሰርሕዋ ዝደልዩ ነይሮም። ዋላ እዚ ስርዓት ኣብ ኤርትራ ዘሎ እውን ብናቱ ዓቐን እዩ ንኤርትራ ሰሪሕዋ፣ ብኡ ክትቅፅል እዩ ዝደልያ ዘሎ። ስለዚ ዋላ እቲ ኣብ ኤርትራ ዘሎ ስርዓት ኤርትራ ብናቱ ዓቐን ዝሰርሓ ከምኡ ኢላ ኣይክትቅፅልን እያ። እዞም ኣብ ደገ ዘለዉ ከዓ ልክዕ ከም ዝበልኩ ከም ባድላ ከብናቶም ዓቐን ከስርሕዋ ዝደልዩ ዘለዉ ከማ ኣይትሰርሕን እያ። ንሕና ኣብ ስኒት ሓደ በቲ ናይ ስኒት ናይ መሰጋገሪ ቅዋም ወይ ከዓ እማመ ጌርና በዚ ሕጂ ከዓ ናስር ክብሎ ዝፀንሐ ሲምፖዚዮም ንፅውዓሉ ኮንሰፕት ኖት ኣቕሪብናዮ ዘለና። ብኡ ጌርና ብካልእ ኣዘራርባ እዘን ዶኩመንትስ ናይ ስኒት ብምስሊ ኤርትራ ዝተሰርሐት ኤርትራ ንምስራሕ ዝተዳለወ ወረቃቅቲ ወረቃቅትና ወላቲ ኮንሰፕት ኖት ንብሎ ዘለና ወላቲ ናይ መሰጋገሪ ቅዋም ንብሎ ዘለና ብምስሊ ኤርትራ ዝተሰርሐት ኤርትራ ንምስራሕ ዝተፃሕፈ ወይ ከዓ ዝተሰርሐ ዶኪመንት እዩ። ንስኒት ኣይኮንና ነተዓባብያ ዘለና። ስኒት ማለት ኣነ ናስር ስኺ ኮንክን ወይ ወዲ ሓሊ ይኮነን። ስኒት ብዙሓት ሰባት ናይ ብዙሕ ሓንጎል ናይ ብዙሕ ርእሲ ኣትይዎ ዝተፃሕፈ እቲ ዶኪመንት እዩ ስኒት፣ ንሕና ኣይኮናን ስኒት። ስለዚ ናይ ስኒት ዶኩመንት ልብኹም ከፊትኩም እንተ ኣንቢብኩሞ ንኤርትራ ብምስሊ ኤርትራ ዝተሰርሐት ኤርትራ ካልእ ኣሻብ ከም ትህሉ ወይ ከዓ ከምቲ ምስራሕ ንምግባር ዝሕግዝ ዶኩመንት እዩ እሞ እንተ ደኣ ዓዲምናኩም ናብቲ ሲምፖዚዮም ከዓ ብሙሉእ ልቢ ክትመፁ ተስፋ ገብር። ተስፋ ገብር ከዓ እዚ ወረቐትና ካልኦት ሰባት ኣንቢቦሞስ ብፅቡቅ ተቐቢሎም ናይ ኤርትራውያን ደለይቲ ፍትሒ ኣብ ዲያስፖራ ብሓንሳብ ንክሰርሑ ሓደ ካብተን ናይ መሰረት ማለት ብሪጅ ወይ ከዓ መሰረት ክኾና ዝኽእላ ዶኩመንትታት ሓደ ኮይኑ ከገልግል ተስፋ ገብር። የቐኒየለይ ንኩልኩም። ኸይር ዘለዎ ሓድሽ ዓመት፣ ኸይር ዘለዎ ክሪስማስ ከዓ ንኩሎም። ሜሪ ክሪስማስ ንኩልኻትኩም። ክሪስማስ ተብዕሉ፣ ርሑስ ሓድሽ ዓመት ይግበረልና። 2023 ተስፋ ዘለዋ ዓመት እያ ትኹነልና እንሻላህ። ኣብዘ ዘለኹሞ ቦታ ፍቕሪ፣ ሰላም፣ ስኒት፣ ጥዕና፣ ሓጎስ ምሳኹም ይኹን። ሓፍትኹም ከውሰር ዓብድራሕማን ቻው ይብለኩም ኣለኹ። ንኩልኻትኩም ዝመፃኹም ሎመዓልቲ ብፌስቡክ ይኹን ወላ ብዩቱብ እንዳመስገና፣ ግን ሓንቲ ኣባል ናይ ስኒት ኣርባዕተ ነጥቢ ገይራ ኮንክሉዥን ገይራትልና ክነግረኩም። ሓንቲ ትብል ኣላ፣ ሃና፣ ወነንቲ ብርኪ ጥራሕ ጆይን ክገብሩና ኣለዎም ኣብዚ ቃልሲ እዚ ትብል ኣላ። ሓደ። ክልተ ድማኒ፣ the change needs to come from us only፣ ንሕና ጥራሕ ክመፅእ ኣለዎ እቲ ለውጢ ካባና። እቲ ኣውትሶርሲንግ ዝበሃል ንዑመ ሓግዙና፣ ንዑመ ለውጢ ምፁልና፣ ንዑመ ፍትሒ ምፁልና ዝበሃል ጠጠው ክብል ኣለዎ። ባዕልና ክንገብሮ ኣለና እቲ ለውጢ ትብል ኣላ። ሳልሳይ ድማ እዚ ማይኖሪቲ ማጆሪቲ ዝበሃል ፖለቲክስ ጠጠው ክብል ኣለዎ። ራብዓይ ድማ ሻሙ ፖለቲክስ ድማ ኣብቂዑ። እሽ ረኣየክ እያ። ከም ሻሙ፣ ከም ሻሙ ፖለቲክስ። ከም ሻሙ ኣብቂዑ ትብል ኣላ እሞ፣ እንሻኣላህ ኣብቂዑ ይግበረልና። ኣብዚ ዘለኹሞ ቻው፣ ሰላም፣ ደሓን ቀንዩ። በል ንሃናእ ከዓ ኣብቲ ሲምፖዚዮም እንድሕር ደኣ መፂኺ ቀዳመይቲ ሰድያ ንዓኺ ሪዘርቭ ገይሮምልክ ኣለዉ ስኒት በልል። ኦኬ፣ ክትመፅእ እያ እንሻኣላህ። ኩላህና ኣብኡ ክንህሉ ኢና። ኩልኻትኩም ንዕድመኩም ኣለና። ኣብ ፌብርዋሪ እቲ ዲቴይልስ ናይዚ ሲምፖዚየም ድማ ክንነግረኩም ኢና። ብፌስቡክ ይኹን በዚ እንታይ ክትብሎ፣ ከም ገለ ዓይነት ፍላየርስ ጌርና ክንዝርግሖ ኢና፣ ብዋትስኣፕ ጌርና። ስለዚ ምፁ ኢኹም ተተኻኢሉ፣ ተዘይኮነ ብዙም ጌርኩም ተሳተፉ ኢኹም ንብለኩም። ኣብ ሲምፖዚየም ናይ ስኒት፣ ኤሪትሪያን ስኒት ሙቭመንት። ወኣሰላሙ ዓለይኩም ወረሕመቱላሂ ወበረካቱሁ። ደሓን ቀንዩ። ቻው። ኣብ 2022፣ 23 የራኽበና። ባይ ባይ። ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና ይጽሕፍ ኣሎ ቀለም። ይፍለጠና።